ዘታለለ ዝናን ዝመንጠለ ብጭርሖ ጥራይ ዓለም ዘታለለ መሰል ናይ ወዲ ሰብ ፈጺሙ ዘቕለለ ናይ ዓስከር ጭፍራ ብትዕቢት ዝልለ ታሪኹ ይተንተን ዘብለኒ ታሪኹ ይተንተን ዘብለኒ። ገስጋስ እየበለ ዓለም ንምትላል ጭርሖ ጀመረ ሓቂ ንምቕባል ማርክስ ለኒን በለ ዓለም ንምድላል መርምርዎ ሓፋሽ ዝኽሎ ምትላል መርምርዎ ሓፋሽ ዝኽሎ ምትላል። ሃገረይ ዝበለ ብጭቁራት ሓለንጊ ዋረድ ነብር። ስለ ዘየፍቅድ ኩሉ ባህርያቱ ምትላል ምዃኑ ኩሉ ስርሒቱ ህዝብና ኣጋፊዑ ኣሲሩ ቀጥቂጡ ምሕራድ ምቕታል ኮይኑ ሽዑ ጽባሕ። መርገጽ ዘይብሉ ፍጹም ነፋሒቶ ዕላማ ዘይብሉ ዋላ ሓንቲ ሽቶ መንግስቱ ረኣይዎ ዓለም ገዲፋቶ ውድቀቱ ናይ ግድን ማንም ዘይስሕቶ። ሃገረይ ዝበለ ብትኹረት ሓለንጊ ክዋረድ ይነብር። ቃልሲ ዘይብሎ ደሊ ናይ ምጽናት ህዝቢ ሰውራና ንምቕሃም ዝነብሕ ከም ከልቢ ኩርኩር ሃጸይነት ተቐባሊ ዓስቢ ንሓዛን እስራኤል ናይ ገንዘብ ኣካቢ ምብራቕ ምዕራብ ዝብል ናብ ኩሉ ዘንባቢ መሰላት ረጊጹ ናይዚ ሓፋሽ ህዝቢ መንግስቱ ዝበሃል ኣይንእሽተይ ዓቢ ታሪኽ ዝጠማዝዝ ዘይርድኦ ከባቢ ክሳብ ዝግልበጦ ሰውራ ባርዕ ናዕቢ። ሃገረይ ዝበለ ብትኩረት ሓላፊ ዋረድ ይነብር። ما فيك يا وليمانة، الحمد لله بالسلامة حبيبي. ዋላ ይትከም ነብሲ፣ ዋላ ይበል ዓቕሚ፣ ይበል እውን ኣካልና። ይበል እውን ኣካልና፣ ይሰበር እውን ዓጽሚ፣ መግዛእቲ ሓላፋይ እዩ፣ ኣይኮነን ቀዋሚ። ክንቃለስ ኢና። ወዲ ኣስመራ፣ ኣርእስቲ ፖስት ገይረ ኣለኹ፣ ረኣያ ኢኻ። መግዛእቲ መሪሩ፣ እዋኑ ጸንኪሩ፣ ሓፋሽ ተሰዲዱ፣ በረኻ ሰፊሩ። ንድሕነትና ህዝቡ፣ ንኽብሪ ሃገሩ፣ ይቃለሶም ኣሎ ብረቱ ዓቲሩ። ዓወትና ናይ ግድን ውዕሎ ሓዲሩ። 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 ሕራይ፣ ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ኣይተራኸብናን ቀኒና መስለኒ። ሕራይ፣ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም መደብና መደብ ደቂ ሓደ ልቢ ትከታተሉ። ደጊመ ሰላም፣ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ሕራይ እምበኣር ናይ ሎምሸት መደብና መደብ ደቂ ሓደ ልቢ ሕጽርን ጽፍፍን ዝበለ ንሎምሸት መደብና ኣዳሊናዮ ዘለና ባቡርን ህዝባዊ ግንባርን ሓደ ዝብል እዩ። ሓደ ትብል ኣጉዲለላ ኣለኹ፣ ኣቆሎ ርድእ ስለ ዝበልኩ ጥራይ። ባቡርን ህዝባዊ ግንባርን ትብል እያ። ሕጂ ሓደ ማለት እዩ። ባቡር እዚ ንፈልጦ ባቡር እዩ፣ እዚ ህዝባዊ ግንባር ከኣ እዚ ንፈልጦ ህዝባዊ ግንባር ማለት እዩ። ስለዚ ሕጂ ኣብዚ ደመሳስሎም ነገር እንታይ ኣሎ? ንዕኦም ሓደ ክገብሮም ዝኽእል እንታይ ኣሎ? ኣየናይ እቲ ባቡር ዝበሃል፣ ኣየናይ እቲ ህዝባዊ ግንባር ዝበሃል ኣብዚ ክትትንትኑ ትደልዩ ከምቲ ልሙድ ኣብቲ ኢንባክስ ሃይ ክትብሉ ትኽእሉ ኢኹም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክኸውን ዛዕባና። ራይ ምናልባት ከም መእተዊ ኩሉ ግዜ እዚ ኣርእስትና እዚ እዩ። ንምንታይ ኢና ከምኡ ኢልናዮ ዘለና? ምስዚ ሕጂ ዘሎ ናይ ለንቀነ ብፍላይ ናይ ሜድያታት መኸተታት ዝበሃል ኣሎ። ሕጂ ሜድያ ሰብ ነናቱ ኣረዳድኣ ክህልዎ ይኽእል እዩ፣ ነናቱ መግለጺ ግን ክህልዎ ይኽእል እዩ። እዚ ንራኸበሉ ስሙ ልክዕ ኣብ ግብሪ ዝጥቀመሉ ሰብ ተኾይኑ መራኸቢ ብዙሃን እዩ ዝበሃል። ሕጂ ኣብዛ ሓንቲ ገዛ ናትናሲ ብዙሓት ሰባት ንራኸበላ ማለት እዩ። ሰባት እንድሕር ብዙሓት ተራኺቦም ከ ብዛዕባ ምንታይ እዮም ዝዛረቡ? ሕጂ ዝኾነ ሰብ ብዘይ ኣርእስቲ ክህውቱ ትኽእል እዩ፣ ካብ ኣርእስቲ ወጻኢ ከኣ ክህውቱ ትኽእል እዩ። ግን እታ ኣኪባትና ዘላ ኣኼባ፣ እታ ኣራኺባትና ዘላ ብዛዕባ ሃገር እዩ። ሃገር ክንብል ከለና ኸኣ ጤሳ እንዳቦ እንዳደ ማለት እዩ። ብዘይ ጤሳ እንዳቦ እንዳደ ዝነብር ኣብዛ ዓለም ካህን ኹን፣ ወላ ታራ ኹን፣ ወላ ሓላፊ ኹን፣ ድኻ ኹን፣ ሃብታም ከኣ የለን። ስለዚ ብዛዕባ ጤሳ እንዳቦ እንዳደ ኢና ንዛረብ ዘለና ማለት እዩ። ጤሳና፣ ጤሳ ኤሪትራውያን ንኽንነብር ክንድኩዓ፣ ንኽንነብር ዋጋ ንኸፍለላ፣ ንኽንነብር ነልምዓ፣ ንኽንነብር ከኣ ደምን ዓጽምን ንኸፍለላ። ብፍላይ ከምዚ ናትና ዕጫ ውሑዳት እየን። ምኽንያቱ ክንድቲ ምንኣስና፣ ክንድቲ ምውሓድና ዋጋ እንዳኸፈልና ኢና ንነብር ኩሉ ግዜ። ሕጂ ምናልባት ንሕና ኩሉ ግዜ ዕድለኛታት ክገብረና ዝኽእል ኣሎ። እንታይ እዩ እንድሕር ኢልና፣ እዚ ሕጂ ምስ ባቡር ነመሳስሎ ህዝባዊ ግንባር ማለት እዩ። ናይ ሎሚ ምሸት መደብና ምናልባት ባቡር ኣብዚ ኤውሮጳ ብፍላይ ወይ ካብዚ ብሓፈሻ ኣብዚ ዲያስፖራ መብዛሕትና ንጥቀመሉ። ንስኻ ናብ ዝደለኻዮ ዓዲ ሰዓት ናትካ ጥራሕ ኣሎ። ናበይ ኢኻ ትደሊ? ኣበየናይ ኢኻ ቦታ ትኸይድ? እሱ ካብ ስርሑ ኣይወጽእን እዩ፣ ካብ መስመሩ ኣይወጽእን እዩ። ህዝባዊ ግንባር ልክዕ ከምኡ። ኩሉ ይሓልፍ፣ እንዳወረደ ከኣ ይኸይድ። ናይ ባቡር ከኣ ንፈረንሳ ዝኸይድ ኣብ ፈረንሳ ተርፍ፣ ንንኣሽቱ ከተማታት ኣለዋ እንዳወረደ ኸይድ፣ ንኢታሊ ዝኸይድ እንዳወረደ እንዳወረደ። እቲ ባቡር ግን ስርሑ ኣየቋርጽን፣ ስቕ ኢሉ እዩ ዝቕጽል። ባቡር መበገሲ ኣለዎ። መበገሲ ናቱ ካብ ሓደ ተበጊሱ ንኹሉ ግን እንዳወረደ ጥራይ ይኸይድ፣ ንሱ ግን ኣየዕርፍን እዩ። ሰብ ይቕይር ይኸውን፣ እሱ ግን ኣየዕርፍን እዩ። ካብ መስመር ሓዲድ ናቱ ኸኣ ነቕ ኣይብልን እዩ ባቡር። ምኽንያቱ ምስ ህዝባዊ ግንባር ከመሳስሎ ዝገደደኒ ምኽንያት ኣሎ ማለት እዩ። ሕጂ ንሕና ምናልባት እዚ ባቡር ንብሎ ኣለና፣ ባቡር ኩሉ ግዜ ግዜኡ ሓልዩ እዩ ዝብገስ። ኣብ ዘይ ግዜኻ ደስ ዝበለካ ንባቡር ኣይትረኽቦን ኢኻ። ክትረኽቦ እንድሕር ደሊኻ ግዜ ናቱ ኢኻ ትሕሉ ንስኻ። ንሱ ካብ ግዜኡ ሰተት ኣየብልን እዩ። ታይም ናትካ ትርኢ፣ እታ ትመጽእ ዘላ ንስኻ ትኸይድ፣ ንስኻ ትወርድ፣ ንሳ ትቕጽል፣ ንስኻ ትድይብ፣ ንሳ ትቕጽል፣ ንስኻ ትወርድ፣ ንሳ ትቕጽል። ሙሉእ ለይቲ ሓድር፣ ሙሉእ መዓልቲ ውዕል። ሰብ ግን ይቀያየሩ። ሕጂ ምናልባት ኩሉ ግዜ ባቡር ንግዚኡ ብግዚኡ ይጥቀመሉ፣ ብግቡእ እዩ ዝጥቀመሉ። ንጥፈታት ናቱ ኸኣ ብሕጊ እዩ ተቐይዱ ዝኸይድ። ምኽንያቱ እታ ኣብ መገዲ ትረኽቦ ዘላ ሓንቲ ባቡር ክትመጽእ ከላ፣ ኣብቲ ዝበጽሓሉ ቦታ ክትብገስ ከላ ከይጋጨዋ ናቱ ግዜ ሓልዩ ዝኸይድ። ኣብ ደይ ግዜኡ ኣይብገስን እዩ። ምናልባት እንድሕር ብልሽት ኣጋጢማ ግድን ካልእ ሰዓት እዩ ዝጽበ። ሪታርዶ ገይራ ኣላ፣ ደንጉያ ኣላ ተባሂሉ ግድን ካልእ ሰዓት። ምኽንያቱ ምስ ዕረያ ከማን ብግስ ኣይብልን እዩ። ምኽንያቱ እታ ትመጽእ ዘላ ብቕድሚኡ ኣብቲ ጸቢብ መገዲ ቢንቶ ክራኸባ ስለ ዝኽእላ ግድን ግዜ እዩ ዝሕሉ። ግዜ ምሕላው ከኣ ኣዝዩ ጠቓማይ፣ ንኹሉ ኣይጎድኣካን እዩ ማለት እዩ። ሕጂ ምኽንያቱ ግዜ እንተዘይሓልዩ እታ በቲ ትመጽእ ዘላ፣ በቲ ትመጽእ ዘላ፣ ኣነ ደንጉየ ጸኒሐ እሞ ኢልካ ከምዚ ናይ ማኪና ምብጋስ ዝበሃል ነገር የለን። ምኽንያቱ መኪናሲ፣ መኪና ጎማ ተነፊስካ ኣልዕል ኣቢልካያ ትኸይድ ኢኻ፣ ምኽንያቱ ዕሪኻ ኢኻ። ብቕድሜኻ ዝመጽእ ነገር ስለ ዘየለ ማለት እዩ። ሕጂ ናይ ባቡር ሕጊ ግን ፍሉይ እዩ። ሕጉ ፍሉይ እዩ፣ ግዜኡ ፍሉይ እዩ፣ ብግቡእ ከኣ እዩ ንኹሉ ክሕልዎ ዘለዎ። ምኽንያቱ ኣብ ኩሉ ዝሓልፎ ሰባት እንዳቐመጠ እዩ ዝኸይድ። 1000 ከተማ እንድሕር ሓሊፉ፣ 1000 ከተማ ከኣ ሰባት እንዳጸዓነን እንዳውረደን፣ እንዳጸዓነን እንዳውረደን፣ ዋላ ሰብ ሃሉ ኣይሃሉ ግን ግዜ ሓልዩ ዝኸይድ። ካብ ግዜኡ ሓንቲ መዓልቲ ሰብ የብላን እሞ ክዕርፍ እየ መገዲ ገለ ዝበሃል ነገር የለን። ስለዚ ናይ ባቡር ምናልባት መስርዑ ሓልዩ፣ ፍጥነቱ ሓልዩ፣ ግዜኡ ሓልዩ፣ ብግቡእ ከኣ እዩ ባቡር ንግዜኡ ዝጥቀመሉ። እሞ ህዝባዊ ግንባር ደኣ ምስ ዝባብር ከመይ ገይሩ እዩ ድመሳሰል ክንብል ንኽእል ኢና። ጽቡቕ ሕቶኻ እዩ። ንሕና ምናልባት እዚ ህዝባዊ ግንባር ንብሎ ዘለና፣ ህዝባዊ ግንባር ኩሉ ይቕየር እዩ። ህዝባዊ ግንባር ኣይቅየርን እዩ። ምናልባት ሕጂ ህዝባዊ ግንባር መን እዩ እንድሕር ኢልና፣ እቲ ህዝባዊ ግንባር ንዲሞክራስን ፍትሕን ዝብሎ ዘሎ ስነ ሓሳብ ኣይቅየርን እዩ። ምቕያር ኣድልዮ ድዩ? ባቡር ምቕያር ኣየድልየካን። ንስኻ ኢኻ ትቕይር፣ ዓዲ ክትቅይር ተደሊኻ። ህዝባዊ ግንባር ክትቅይሮ ኣይደልን ኢኻ። ኣይደለኻዮን ዓዲ ገዲፍካ ትወጽእ። ንስነ ሓሳብ ህዝባዊ ግንባር ክትቅይሮ ትደሊ? ዘይቅየር። ንስኻ ኢኻ ባቡር ትቕይር እምበር ነታ ባቡር ናብዚ ኺዲ ትብላን ኢኻ። ንኣብነት ኣነ ናብ ሓደ ዓዲ ክኸይድ ተደልየ ናብቲ ዝኸዶ ዓዲ ኣነ እየ ዝወርድ፣ ካልእ ቅይር። እታ ኣነ ባቡር ኣይቅይራን እያ። ምኽንያቱ እሳ ገና ጉዕዛ ካልእ እዩ። ትልሚ ናታ ኣይቅየርን እዩ። ህዝባዊ ግንባር ክንብል ከለና ቁንጭል ኣቢሎም ዝርእይዎ ሰባት ኣለዉ። ህዝባዊ ግንባር ኣብ ሳሕል ዝነበረ ሕጂ የለን ዝብሉ። ህግደፍ ኢሎም ከኣ ዝዛረቡ። ህግደፍ እንታይ እዩ ትርጉሙ እንድሕር ኮይኑ፣ ህዝባዊ ግንባር ንዲሞክራስን ፍትሕን ማለት እዩ። ህዝባዊ ግንባር ኣብ በረኻ ከሎ፣ ኣብ ዓዲ ምስ ኣተወ ኸኣ ዲሞክራስን ፍትሕን ተወሲኽዎ ዝቕጽል ዘሎ ባቡር እዩ። እዚ ባቡር እዚ ምናልባት ካብ መስመር ሓዲዱ ነቕ ኣይብልን እዩ። እታ ባቡር እንድሕር ኣላጊሳ ክትጸድፍ እያ። ህዝባዊ ግንባር ከኣ ንዕላምኡ ንመትከሉ ሓንቲ መዓልቲ ትኹን ነቕ ኢሉ ኣይፈልጥን እዩ። ምኽንያቱ ነቕ እንተ ኢሉ ከኣ እንታይ እዩ? ምኽንያቱ እታ ባቡር እንድሕር ኣላጊሳ ክትጸድፍ እያ። ካብ መትከል ናቱ ሓዲዱ ከኣ ነቕ ኣይብልን እዩ። እቲ ሓዲድ ናይ ባቡር ጽኑዕ እንድዩ። እወ፣ ናይ መሪሕነት ህዝባዊ ግንባር ስነ ሓሳብ ከኣ ኣዝዩ ረቂቕ እዩ። ንዓይ ክጥዕመኒ፣ ንሓትነይ ክጥዕመኒ ዝበሃል የለን። ንህዝቢ ኤርትራ ዝጥዕም እዩ ተነዲቑ። ኤሪትራዊት ኣደ 10 ደቃ ወሊዳ ንሃገር ክተወፊ ከላ ሞባእ ንእንዳ ሓትናኣ ንእንዳ ኣቦኣን ወይ ንእንዳ ኣውራጃኣን ንእንዳ ከተማኣን ኣይኮነትን፣ ንስለታ ሃገር እዩ። ስለቲ መገዲ ባቡር ሓዲድ እንታይ ኮይኑ ዘሎ? ሃገር እዩ። እቲ ደራኽበና ዘሎ መገዲ እንታይ እዩ? ሃገር እዩ። ህዝባዊ ግንባር ከኣ ንሃገር ዝጥዕም ሓደ ክቕየር ዘይክእል ከምዚ መገዲ ባቡር ንኤሪትራን ህዝባን ዝጠቅም። እዚ ንኤርትራን ህዝባን ዝጠቅም ህዝቢ ኤሪትራ ኣደ 10 10 ትኸፍለላ፣ ኣደ ሓደ ሓደ ትኸፍለላ፣ እታ ዘይወለደት እውን ጓል ወዳ ወይ ጓል ሓዋ ትኸፍለላ ማለት እዩ። ባ ጓል ሓትናኣ ትኸፍለላ ማለት እዩ። ሕጂ እዚ ክንብል ከለና ንህዝባዊ ግንባር እንታይ እዩ? ህዝባዊ ግንባር ኣብቲ በረኻ እዩ ዘሎ። ህዝባዊ ግንባር ንዲሞክራስን ፍትሕን ሰብ ክቕየር ይኽእል እዩ። እቲ ህዝባዊ ግንባር ንዲሞክራስን ፍትሕን ዝብል ስነ ሓሳብ ግን ዝቕይሮ ሓይሊ የለን። ኣይቅየር። ንምንታይ? እሱ ዓንዲ ህላዌና ስለ ዝኾነ፣ እሱ ዓንዲ ሕቖ ናትና ስለ ዝኾነ። ብዘይ ዓንዲ ሕቖ ህዝባዊ ግንባር ሃገረ ኤርትራ ኣይምሃለወትን፣ ሃገር ኢላ እውን ኣይቆማ ኣይምሃለወትን። ብዘይ ዓንዲ ሰብ ኸይድ ብዘይ ሕቖ። ሕጂ እቲ ባክግራውንድ ናትና፣ ባክቦን ዝበሃል ወይ ዓንዲ ሕቖ ዝበሃል ናትና መን እዩ? ህዝባዊ ግንባር እዩ። ህዝባዊ ግንባር ምናልባት ከም ካልኦት መንግስታት ገይሮም ዝወስድዎ ይህልዉ ይኾኑ እዮም። ምናልባት መንግስቲ ንመንግስቲ ስሙ ሓደ እዩ። ስሙ ሓደ እዩ። ኣብ ተግባር ግን ይፈላለዩ። ኣብ ተግባር ይፈላለዩ። ሕጂ እዚ ንሕና ዝኾነ መንግስቲ ኢልና ኣይኮንና ንመንግስትና ኣቐምጥ ነብሎ። ህዝባዊ ግንባር ምእንቲ ሃገርን ህዝብን ንመስዋእቲ ድቀዳደም ሕሩይ ህዝቡን ሃገሩን እዩ። እዚ ስነ ሓሳብ እዩ። እዚ ነፍሲ ወከፍ ሃገር ክትከፍሎ ትኽእል እያ ክትብሉ ትኽእሉ ኢኹም። እወ ትኸፍሎ። ኣብ ትግባረ ናቱ ግን ሓደ ዓይነት ይመጽእ ድዩ? ኣብ ትግባረ ህዝባዊ ግንባር ንዲሞክራስን ፍትሕን ኣብ መንግስቲ ኬንያ ዘሎን ኣብ ሱዳን ዘሎን ኣብ ኢትዮጵያን ዘሎ መንግስቲ ነዚ ተግባር እዚ ከተግብሮ ኣይክእልን እዩ። ነታ ዓዲ 10 10 ደቂ ኣበይ ከም ዝኸፈሉ፣ ኣበይ ከም ዝወደቑ፣ መዓስ ከም ዝሰንከሉ፣ መዓስ ከም ዝሰወው ብሰነድ ን30 ዓመት ብፈሓም እንዳጸሓፈ ኣደ ስዉእ፣ ኣቦ ስዉእ፣ ኣደ ሓርበኛ፣ ሰይቲ ሓርበኛ ልደረክብ ኣብ ዓለም ምሉእ ርኢና ሰሚዕና ኣይንፈልጥን ኢና። ሓደ እቲ ናትና እንታይ እዩ? እቲ ናትና እንታይ እዩ? መትከል እዩ። መትከል ህዝባዊ ግንባር ክጅምር ከሎ ከምዚ ናይ ባቡር መበገሲ መጀመሪ ኣለዎ። ወለቕ ዘለቕ ኣይኮነን ዝብገስ። እዚ እንድሕር ኮይኑ ነዛ ሞባእ ዝሃበት ነዲኣ ሞባእ ሂባኸ እንታይ እዩ ትርጉሙ እንድሕር ኢልና፣ የሓ ትብዛሕ ኣደ ስዉእ ኣበይ ከም ትነብር፣ ብኽንደይ ከም ትነብር ወርሓዊ ደሞዝ ኣለዋ። ውሑድ እዩ እዋ፣ ትህልው እኮ ተኸፊሉ ድዩ? ብዘይካ ኣብ ህዝባዊ ግንባር ምስቲ ኣብ ሓመድ ዝሰፈረ ህልው ዝስራዕ ኣብ ዓለም ምሉእ ተራእዩ ኣይፈልጥን እዩ። ስለዚ ህዝባዊ ግንባር እንታይ እዩ? ሓደ መገዲ ባቡር ናይ ህዝቢ ኤሪትራ እዩ። ዘይቅየር። ኣብ ግንባር ዘሎ 500 ዶላር፣ 500 ናቕፋ ይኽፈል። 500 ደሞዞም ኢሎም ስሕቕዎም። ኣብ ሓመድ ኣዳም ዘሎ ስዉእ ኸ 500 ኣደ ስዉእ ትኽፈል። ብ500 እንታይ ክትገዝእ ትኽእል? ካልእ ሕቶ እዩ እዚ። ክብሪ ናታ ግን ኣብቶም ህልዋት እውን ትሪኦም ኣላ። ኣብዚ ንሪኦ ዘለና ዝኾነ መንግስቲ መንግስቲ ንብል፣ መንግስቲ ደቁ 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 ናይ ዓልየት ናቱ ናይ ዞባ ናቱ ኣኪቡ ሰማይ ጠቀስ ፖላሲ ሰፊሩ ኣብ ደስ ዝብሎ ዓድታት፣ ኣብ ደስ ዝብሎን 24 ልቺ ዝበርሃለን ዓድታት ደቆም የምህሩ፣ ደቆም ከዓ የዕብዩ። ክሳዶም ደቆም ከዓ የርግዱ፣ ንሶም ከዓ ክሳዶም ዕብዩ፣ ከራባታ ገብሩ፣ ዘይተኣደነ ኣጸባብቓ ተጸባቢቖም ከዓ መራሕቲ ሃገራት ኢና ኢሎም ከዓ ይጽውዑ። ሽም እዩ እዚ ሕጂ። መንግስቲ እዩ ሕጂ። ምስተን ናይ ካልኦት መንግስታት ናትና ንሶም ደቂ ደቆም ሒዞም ክገሹ ከለዉ ናትና ኸ ከምኡ ድዮም? ሕጂ እቲ መንግስቲ ሽምን እቲ ተግባርን፣ እታ ባቡርን እቲ መገዲ ባቡርን ሽም ጥራሕ ደይኮነ ኣብ ተግባር ዝሰርሓሉ ባቡር ኢና ንብል ዘለና። ደዓነወ ባቡር ኣይኮናን፣ መገዲ ከረን ኣቑርደት ኣይኮናን ንዛረብ ዘለና። ህልው ዘሎ መገዲ ባቡር ባጽዕን ኣስመራ ንበሎ። ሕጂ ንሕና ምናልባሽ እዚ መንግስቲ ናትና ወይ እዚ ስነ ሓሳብ ናትና ህዝባዊ ግንባር ዝኾነ ሰብ ክጀሃር ይኽእል እዩ። ብዘይ ህዝባዊ ግንባር ክጀሃር እንድሕር ኮይኑ ግን ባዶ ኢዱ እዩ ዝዛረብ ዘሎ። ኣነ ኤሪትራዊ እየ ክትብል ተኾንካ ብዘይ ህዝባዊ ግንባር ምእታው ንስኻ ኤሪትራዊ ክትከውን ደብቅዓካ፣ ሃገራዊ መንነት ፍሒሩ ዘውሃበካ፣ ኤሪትራዊ ክትኮንካ ብምድርን ብባሕርን ተሓፊርካ ክትነብር ሓደ መገዲ ባቡር ቅዲ ናይዚ መሪሕነት ህዝባዊ ግንባር ንዲሞክራስን ፍትሕን ዝብል እዩ። ህላዌናን ታሪኽናን ኣብ ምንታይ እዩ ዝምርኮስ እንድሕር ኢልና፣ ህላዌናን ታሪኽናን ኣብ ህዝባዊ ግንባር እዩ ዝምርኮስ። ስለዚ እታ መገዲ ባቡር ክትቅጽል እያ። ህዝባዊ ግንባርካ ክቕጽል እዩ። ሰብ ሓደ መስዋእቲ ከጋጥሞ ክእል እዩ፣ ክተርፍ እዩ። ሓደ ነቲ ኩነታት ኣይተቋጻጸሮን፣ ክጻወሮ ኣይከኣለን፣ ከላግስ እዩ። እቲ ህዝባዊ ግንባር ንዲሞክራስን ፍትሒ ዝብል ግን ንዑ ዝቕይረ ሓይሊ የለን። ምኽንያቱ ህላወ ኤርትራ ኣብኡ ስለ ዝምርኮስ። ነፍሲ ወከፍ ኣብዛ ዓለም እንተሪእናዮ ንዘን መንግስቲ ወይ መራሕቲ ናይ ዓለም ስለምንታይ ኣብ ኤሪትራ ክንዲ ዝጠመተ ገብራ እንድሕር ኢልና፣ እቲ መገዲ ባቡር ሓዲድ ናይ ህዝባዊ ግንባር ኣዝዩ ሓደገኛ እዩ ንዐአን። ምኽንያቱ ንህዝብን ሃገርን ሞባእ ዝኽፈል ስነ ሓሳብ ስለ ዝኾነ። ህዝባዊ ግንባር ክዳኑ ቀይሩ፣ ህዝባዊ ግንባር ካራባታ ገይሩ፣ ህዝባዊ ግንባር ኣነ መንግስቲ እየ፣ ኣነ ሚኒስተር እየ ኢሉ ማኪና ናይ መንግስቲ ሰዓት ሕላፍ ኣብ ደስ ዝበሎ ዓዲ ደቁ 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 ደምህረሎም። ከምኡ ድዩ ህዝባዊ ግንባር? ኣይኮነን። ኣነ ሓላፊ እየ እሞ መኪና ትግባኣኒ እያ፣ ኣነ ጀነራል እየ እሞ መኪና ትግባኣኒ እያ፣ ኣነ ኮነሬል እየ እሞ መኪና ትግባኣኒ እያ። ከምኡ ድዩ ህዝባዊ ግንባር? ኣይኮነን። ኣብ ካልእ ኸ እሱ ስትረፍ ወዲ እቲ ኮነሬል ናይ ገዛ ርእሱ መኪና ኣላቶ፣ ኣውቲስታ ኣለዎ፣ ጋርድ ኣለዎ። ሎማዓንቲ ዝበልዖ ጽባሕ ኣይድረሮን እዩ። ገንዘብ ቁጽሩ ኣይፈልጦን እዩ። ምኽንያቱ ገንዘብ እንታይ ኣለዎ? ምኽንያቱ ናይ ቦይኑ እያ እታ ሃገር። ሕጂ ካብቲ መንግስቲ ድብል ንሕና ሕጂ እቲኦም መ ክኾኑ ከለዉ መንግስቲ ህዝብን ሃገርን ክንብል ከለና ኸናትና ፍሉይ ዝገብሮ እዚ ስለ ዝኾነ ነዚ ፍሉይነት እዚ ሕጂ ዓለም ነዚ እንታይ እያ ሕቆ ናይ ኤርትራ ምዃኑ ስለ ትፈልጥ እቲ ባክቦን ናትና ክትዓጽፎ ለይትን ቀትርን ከይደቀሰት ትሓድር ማለት እዩ። ሰብ ዘይክወሓጠሉ ክእል እዩ። እንድሕር ዘይተወሓጠልካ ከምቲ ንስኻ ኣብ ባቡር ክትከይድ ከለኻ እሞ ኣብቲ ዝደለኻዮ ዓዲ ምስ በጻሕኻ ትወርድ ወይ ናብ ካልእ መገዲ ክተላግስ ትወርድ፣ ልክዕ እንድሕር ዘይተወሓጠልካ ካብኡ ክተላግስ መሰልካ እዩ። ወይ ወሪድካ ኣብ ካልእኻ ክትከይድ መሰልካ እዩ። ንህዝባዊ ግንባር ንዲሞክራስን ፍትሕን ክቕይር እየ ድብል እንድሕር ኣሎ ነታ ትኸይድ ዘላ ማኪና ባቡርሲ ጠጠው ከብላ እየ ምባል ማለት እዩ። ምኽንያቱ ትንፋስ ኤሪትራ እያ ንሳ። ንሕና ብዘይ ህዝባዊ ግንባር ታሪኽ ዝበሃል ህዝቢ ኤርትራ የብሉን። እዎ 300,000፣ 150,000 ነይሮም ክንብል ንኽእል ኢና። መጉዚት ናይ ጣልያን እምበር ንኤርትራ ናጽነት ኢሎም ዝዓጠቑ ኣይኮኑን። እዎ ናይ ንግስነት ነይሩ፣ እዎ ንዓድኻን ከባቢኻን ምሕላው ነይሩ፣ እዎ ናይ ንግስነት ሓማሴን ነይሩ ዶ ናይ ገለ ዶ ገለ ዶ ንበሎ ነናቱ ነይሩ። ግን እቲ ቀንዲ ሕጊ ስነ ስርዓት ነዛ ሃገር እዚኣ ክብራ ግምጃ ብሉፃን ሕሩያን ከፊሉ ግምጃ ክትስለም ዝገበራ፣ ከም ሃገር ኤርትራ ኮይኑ ስማ ክትክበር ዝገበራ፣ እዞም ብድሕረይ ዘለዉ ትሽዓተ ብሄር ክነብሩላ ብሓበራ ዝገበረ እንተሎ ኣብ ሓደ ጸሊም ቁራዕ ዘብሰለ ህዝባዊ ግንባር ንዲሞክራስን ፍትሕን። እዛ ባንዴራ እዚኣ ብስም ህዝባዊ ግንባር ንዲሞክራስን ፍትሕን ብስም ኤሪትራ ባንዴራ ኣንበልቢላ ዓለም ፈትያቶ ኣይኮነትን። ኣብ ዘንጋ ሓቂ ከተንበልብል ከላ ብሉፃን ሕሩያን ዝኸፈልሉ፣ ካብቲ ብሉፅ ሕሩይ ዝተኸፍለሉ ግን ሓሳብ ዝፈሰሰሉ፣ እዚ ሓሳብ እዚ ከዓ ህላዌን ትንፋስን ናይ ህዝቢ ኤሪትራን ታሪኽ ናይ ህዝቢ ኤሪትራ ኣብ ህዝባዊ ግንባር እዩ ዝምርኮስ። ኤርትራዊ ዝብል መንነት ነይርኒ ድዩ ቅድሚ 1991 ትብለኒ ሰብ ኣይተምጻለይን ኢኻ። ኤርትራዊ ክንስኻ ፓስፖርት ናይ ኢትዮጵያ ሒዝካ ትኸይድ። ኤርትራዊ ክንስኻ ፓስፖርት ናይ ሶማል ሒዝካ ትኸይድ። ኤርትራዊ ክንስኻ ፓስፖርት ናይ ሶማል ሒዝካ ትኸይድ። እዚ እንድሕር ኮይኑ እቲ ሓቂ፣ ህዝባዊ ግንባር መን እዩ ንምፍላጥ ግን ኣገዳስነት ኣለዎ። ህዝባዊ ግንባር ትንፋስካ ሩሕካ እዩ። እሱ እዩ ሃገራዊ መንነት ናትካ። እሱ እዩ ፓስፖርት ናትካ። እሱ እዩ ዋሕስ ህላዌ ናትካ። ስለዚ ንሳ እታ ባቡር ክቕጽል እዩ፣ ህዝባዊ ግንባር ከኣ ክቕጽል እዩ። ንህዝባዊ ግንባር ኣለካ፣ ውረድ እስኻ። እስኻ ኢኻ ክትወርድ ዘለካ፣ ንህዝባዊ ግንባር ደው ኣይተብሎን ኢኻ። ህዝባዊ ግንባር ምስ ዲሞክራስን ፍትሕን ይቕየር ኢሉ ዝሓስብ ሰብ ተሎ ኸኣ ዓሻ እዩ። ምስኡ ክወዳደር እኽእል እየ ትብል ተኾንካ ዓቕምን ክእለትን እንተለካ፣ ብፍላይ ብፍልጠት፣ ካልኣይ ደረጃኻ ብሃብቲ። ነዚ ዓቕምን ክእለትን እንድሕር ዘይብልካ፣ ኮሎ ጋና ንስኻ ደቂስካ፣ ደቅኻ፣ ደቂ ደቅኻ፣ ስድራኻ ክትዕቢ ጥራይ እዩ ዘለካ፣ ካልእ ምርጫ የብልካ። ምኽንያቱ ህዝባዊ ግንባር ብኹሉ ዝዓጠቐ እዩ። ብፍልጠት መወዳድርቲ ዓለም የብሉን። እዛ ዓለም እዚ ኩሉ ፍልጠት ናታ፣ እዚ ኩሉ ትምህርቲ ናታ፣ እዚ ኩሉ ሃብቲ ናታ፣ እዚ ኩሉ ኣጽዋር ናታ፣ እዚ ኩሉ ክእለት ናታ፣ እዚ ኩሉ ስለያ ናታ፣ ንህዝባዊ ግንባር ንዲሞክራስን ፍትሕን ክስዕር ዝኽእል ሓይሊ ድምር ናይ ኩለን ኣብ ዓለም ሙሉእ ኣይተረኽበን ስጋዕ ሕጂ። ንኽጀሃር ኢለ ኣይኮንኩን፣ ኣቦታተይ ስድራይ ኮይኖም ኢለ ኣይኮንኩን፣ ኣብ ሓቂ ተመርኲሰ ምዝራብ እየ ዝፈቱ ኣነ። ሎሚ ዝተዛረብኮ ጽባሕ ንግሆ ክድገም ከኣ ስለ ዝኾነ። ምስ ህዝባዊ ግንባር ክወዳደር ዝኽእል ፍልጠት ዘለዎ ፍላስፋ ናይ ዓለም፣ በሊሕ ናይ ዓለም፣ ጀነራል ናይ ዓለም፣ ፕረዚደንት ናይ ዓለም፣ ኣነ ምሁር እየ፣ ኣነ ብጫ እየ፣ ኣነ ቀይሕ እየ፣ ቢኤ ዲግሪ ኣለኒ፣ ገለ ኣለኒ፣ ዋላ ይበል፣ ዋላ ሲኣይኤ ይበለኒ። ንህዝባዊ ግንባር ሲኣይኤ ክኾነሉ ዝኽእል ኣብ ዓለም ኣሎ ዝብለኒ ሰብ እንተሎ፣ ነቦታቱን ነዲኡን ነቡኡን ዘይፈልጥ ጥራይ እዩ። ዘይፈልጦም ጥራይ እዩ። ህዝባዊ ግንባር ድኻ እንድዩ፣ ዘይብሉ፣ ከምዚ እንዲ ክትብል ትኽእል ኢኻ። ናትካ ምርጫ እዩ። ብዘይ ዝኾነ ይኹን ሓገዝ ናይ ምዕራባውያን ይኹን ናይዚ ማእኸላይ ምብራቕ ወይ ምዕራብ ኤውሮጳ ይኹን፣ ብገዛ ርእሱ መንግስቲ ካብ ባዶ ኢዱ ተበጊሱ፣ ብረሃጹ፣ ብቕልጽሙ ሃገር ኣውሒሱ፣ ብረሃጹ ሃገር ዝመርሕ ዘሎ ሃብታም ልዕሊ እዚ ዝበሃል የለን። ሃብታም ናይ ገንዘብ ዘይኮነ፣ ሃብታም ናይ ግዜ። ስለዚ ባቡር ግዜኣ ትሕሉ፣ ንግዜኡ ብግቡእ ዝጥቀመሉ እንተሎ ኸኣ፣ ሕጂ ምስ ባቡር ዝመሳሰል ኣብ ግዜ ህዝባዊ ግንባር ጥራይ እዩ። ወርቃዊ ግዜኡ ኣብ ሰሓቕን ወኻዕኻዕታን ኣብ ዕብዳንን ሸበዳዕዳዕን ኣሕሊፉን እዩ። ወርቃዊ ግዜኡ ኣብ ስራሕ፣ ወርቃዊ ግዜኡ ንሃገር ዝጠቅም፣ ንህዝቢ ዝጠቅም እዩ ኣሕሊፉ። በዚ ሂም ጂም እንዳተባሃለ በዚ ዲጋ ዝስራሕ ኣሎ። ሂም ጂም እንዳተባሃለ ጽርግያ ዝስራሕ ኣሎ። ሂም ጂም እንዳተባሃለ መስመር ኤሌክትሪክ በዚ ዝዝርጋሕ ኣሎ። ሂም ጂም እንዳተባሃለ ሕክምና በዚ ዝስራሕ ኣሎ። ሂም ጂም እንዳተባሃለ ኮሌጃት በዚ ይስራሕ። እዚ ከምዚ ዝገብር ሓደ ወርቃዊ ግዜኡ ብግቡእ ዝጥቀመሉ፣ እዚ ምስ ባቡር ግዜኡ ሓልዩ ዝብገስ፣ ህዝባዊ ግንባር ከኣ ንግዜኡ ብግቡእ ዝጥቀመሉ ወርቃዊ ግዜ እዩ። እዚ መንግስቲ ንብሎ ዘለና ወርቃዊ ግዜ ዝተጠቐመሉ ከምኡ እንተዘይገብር፣ ነዚ መንግስትነት ዝብል መንግስቲ ኣይመምፀን። ካብ ህዝባዊ ሓይልታት ተባሂሉ ህዝባዊ ግንባር ኣቒሙ፣ ድሕሪ ህዝባዊ ግንባር መንግስቲ ኤሪትራ እዩ ኮይኑ። መንግስቲ ኤርትራ ምስ ኮነ ኸኣ ህዝባዊ ግንባር ንዲሞክራስን ፍትሕን፣ ህዝባዊ ሓይልታት ተደመሮ፣ ህዝባዊ ግንባር ተደመሮ፣ መንግስቲ ኤርትራ ተደመሮ፣ እዚ ኩሉ ተጠቓሊሉ ህዝባዊ ግንባር ንዲሞክራስን ፍትሕን እዩ። ኣብ ግንባር ነይሩ፣ ካብ ግንባር ወፂኡ መንግስቲ ኮይኑ፣ መንግስቲ ኮይኑ ኸኣ ንዲሞክራስን ፍትሕን ነዛ ሃገር እዚኣ ምስዞም እልፊ ኣእላፋት ናይ ዓለም ምሁራን ፍላስፋን ሃብታማትን ዝበሃል ዝዋጋእ ዘሎ፣ ምሽ ምስ ሓንቲ ሃገር። ኣሜሪካ ብዓባያ፣ ሶቪየት ሕብረት ብምሉአን፣ እዚአን ኤውሮጳ ብምሉአን ዘን ዝረኣኹመን ኣገልገልቲ ናቶም ማለት እዩ። ነዚአን ከመይ ገይሩ እዩ ዝስዕረን? ኣብ ወርቃዊ ግዜኡ ሓንቲ መዓልቲ ትኽስ ኢሉ ይፈልጥን። ከምዚ ሓያል ጸሎተኛ ወይ ከምዚ ሓያል ካህን ንበሎ፣ ጳጳስ ንበሎ፣ ንምሉእ ለይቲ ጸሎት ክገብር ዝሓድር ከማን መጽሓፍቲ ነንብቦ፣ ልክዕ ከምኡ እዩ። ምእንቲ ሃገሩ ሓንቲ መዓልቲ ሰለም ኢሉ ስለ ዘይፈልጥ እዩ። እምበር በዚ እንዳወረሮ፣ በዚ እንዳኣተወ፣ በዚ እንዳኣተወ፣ ንዓኣ ካህን ተገዚኡ፣ ጀነራል ተገዚኡ፣ ሓደ ጳጳስ ተገዚኡ፣ ሓደ ከምዚ ከማይ ተገዚኡ። ከመይ ገይሮም ደኣ እሞ ነዚ ጸላሚ ግዜ ሰጊሮሞ? ሻድሻይ ወራር ሰጊሮሞ፣ ንዓለም ዘገረመ እዩ ክበሃል ከሎ፣ ካብ ሻድሻይ ወራር ዝኸፍእ ፈተነ ኣብዚ ሕጂ ዘለናዮ 21 ክፍለ ዘመን ዘጋጠመን ህዝባዊ ግንባር ብደቂቕ እንተሪእናዮ ቀሊል ኣይኮነን። ኣብ ዝሑል ኲናት ከምዚ ናይ ኤሪትራ ሓያል ሃገር ኣብ ዓለም ተራእዩ ኣይፈልጥን። ዝሑል ኲናት ብእግርኻ፣ ብኢድካ፣ ብዓይንኻ ትሕዝ እዩ። እቲ ዝኸፍአ ውዑይ ኲናት ምንጥልኻ ትምንጥሎ ኣሎ። ዝሑል ኲናት ግን ብኢድካ፣ ብእግርኻ ቀንጠብ ክትሕሉ፣ ዕንጨት ክትሕሉ ንዘለኣለም ትነብር። ኣብዚ 20 ዓመት ንሕና ሃገር ዝሃነጽናሉ 20 ዓመት ብረት ሒዝና ጥራሕ ኣብቲ ግንባር ኔርና እንተንኸውን ኣይምሃለናን ስጋዕ ሕጂ። ህዝባዊ ግንባር ግን ንግዚኡ ልክዕ ከም ባቡር ይጥቀመሉ። ወርቃዊ ግዜኡ ሓንቲ መዓልቲ ሰለም ኢለ ኣይፈልጥን እየ። ኣብ ቅድሚኡ ዘጋጥሞ ከዓ ተሸቢሩ ኣይፈልጥን እየ። ኣፈታትሕኡ ስለ ዝፈልጦ እዩ። እንድሕር ዓይሉ ፈልጦ እዩ። እንተዘይዓይኻሉ ግን ብትንቢትን ብሕልምን ዝበሃል መንግስቲ ኣይቅየር፣ መንግስቲ ኣይህሉ፣ መንግስቲ ክመጽእ ኣይክእል፣ ህላወ ናይ ሓንቲ ሃገር፣ ህንጸት ናይ ሓንቲ ሃገር እውን ክቐውም ኣይክእልን። ስለዚ ንሕና ኩሉ ግዜ ሕጂ እንታይ እዩ? ኩሉ ናይ ህዝባዊ ግንባር እንታይ እዩ? ህዝባዊ ግንባር ዝበሃል ካብ ሳሕል ተበጊሱ ካብ ሸውዓተ ሰብ ጀሚሩ ከምዚ እንዳበለ እዩ ዝኸይድ። ስቕ ኢሉ ሰብ እንዳላገፈን እንዳውረደን እንዳጸዓነን እንዳውረደን እንዳራገፈን እንዳጸዓነን ካብ ሳሕል ተበጊሱ ነዛ ብምልእታ ኤርትራ ንብላ ዘለና ኣብኡ ኸኣ ጉዕዞኡ ስጋዕ ሕጂ ኣየዕረፈን። ስለዚ ባቡር ጉዕዞ ኣየዕርፍን፣ ህዝባዊ ግንባር ካብ ጉዕዞ ኣየዕርፍን። ህዝባዊ ግንባር እንዳውረደን እንዳጉደለን እንዳወሰኸን እዩ ግን ከይዱ። ሰማእታት እንዳኸፈለ፣ ስንኩላን እንዳኸፈለ፣ መሊሱ ሓደስቲ እንዳኽተተ፣ ካልኦት ተሳፈርቲ ከዓ መሸም መፁ፣ ካልእ ወለዶ ከዓ መፅእ። ስለዚ ንህዝባዊ ግንባር ሕጂ እንታይ ኢና ክንምስሎ? ህዝባዊ ግንባርን ባቡርን ከብለና ዝኽእል ኩሉ ግዜ እንታይ እዩ? ቀጻልነት ናቱ ጠጠው ኣይብልን። ከምዚ ምንጪ ጸዓት ጠጠው ዘይብል ከምኡ እዩ ምንጪ ናቱ። ሕጂ ንሕና ኩሉ ግዜ ምናልባት ካብ መስመሩ ዘይስሕት ክንብል ከለና እንታይ ማለት እዩ? ካብ መስመሩ ዘይስሕት፣ ባቡር ካብ መስመሩ ተስሒቱ ናቱ ጸገም ኣሎ። ካብታ ቀጣን እንድያ ዳ እንትሪኣ መገዲ ባቡር እኮ እዚ ከመይ ገይሩ ተሰኪምዋ ኸይድ፣ ነዚ ኩሉስ ከመይ ገይራ ዘይትስሕት፣ ከመይ ገይራ ዘይትጋገ? ካብቲ መስመሩ ከም ዘይትስሕት ግን ተሰሪሕዎ። ህዝባዊ ግንባር ካብ መስረቱ ሓንቲ መዓልቲ ኣብ ፖለቲካዊ ጉዕዞ ናቱ ሓንቲ መዓልቲ ጌጋ ኣጋጢምዎ ኣይፈልጥን። ጥንቁቕ እዩ። ንግዚኡ ይጥቀመሉ እዩ። ንግዚኡ ብግቡእ እዩ ዝሕልዎ። መስመሩ ሓንቲ መዓልቲ ከይስሕት ከኣ ብግቡእ ይዓየሉ። እንተዓየኻ ኣለኻ ኩሉ ግዜ ኣብቲ ስራሕ ስለ ዘለኻ በየን ከም ትኣቱ በየን ከም ትወፅእ ኣይጠፍኣካን፣ በየን ከም ትጓዓዝ ከኣ ኣይጠፍኣካን። ሕጂ ንሕና ኩሉ ግዜ ሰብ ክንቅይር ንደሊ ንኸውን። ሰብ ኣይኮነን ኢኻ ክትቅይር ደሊ፣ ግን ኣብቲ ንሕና ክንሪኦ ከለና እዚ ህግደፍ ድበሃል፣ እዚ ህግደፍ ድበሃል ደርፊ መዝሙር ናይዞም ጎረቤትና ዝነበረ ህግደፍ ባቡርን ሓደ፣ ህዝባዊ ግንባር ንዲሞክራስን ፍትሕን ባቡርን ሓደ እየ ገሊፀ ዘለኹ። ንምንታይ እየ ሓደ ዝብሎ ዘለኹ? ሰብ ይወርድ፣ ሰብ ይስቀል፣ ሰብ ይወርድ፣ ሰብ ይስቀል፣ እታ ባቡር ስቕ ኢላ ጉዕዛ ትቕፅል። 100 ሃገራት ትቐፅል፣ 40 ሃገራት ትቐፅል፣ 80 ሃገራት ትቐፅል፣ ሰብ እያ ትቕይር፣ ንሳ ኣይትቕፅልን። ህዝባዊ ግንባር ከዓ ሰብ ይስዋእ፣ ሰብ ይስንክል፣ ሰብ ይዓጥቕ፣ ሰብ ይስዋእ፣ ሰብ ይስንክል፣ ካልእ ወለዶ ጥካእ። ናይ ህዝባዊ ግንባር ንዲሞክራስን ፍትሕን ኣብ ኤሪትራ ማዕበል ሱናሚ ምንቅጥቃጥ ምዕናው ከይመፀ ኣብዚ ዓለም ህዝባዊ ግንባር ዝበሃል ኣብ ኤርትራ ክቕየር እዩ እንድሕር ዝብል ኮይኑ ሃገራዊ መንነት ናይ ኤርትራ ተቐይሩ ጃፓን ወይ ቻይና ክኸውን እዩ ማለት እዩ። ከምኡ ኢልካ ምሕሳብ ይከኣል ድዩ እንድሕር ኢልና፣ ብኣፍካ ክትዛረበሉ ትኽእል ኢኻ። ናይ ትግራይ ትግርኝ ርኢና ኢና፣ ሓደ ኣካል ዶ ተዋሊድና ዶ ተናሲሕና ዶ ተቋሪብና ዶ ተሳጊድና ዶ ርኢና። እዚ ስኢልካ ኢልካ ብባህሊ ኢኻ ክትቅይሮ ትኽእል፣ ብኣፍካ ማለት እዩ። ኣብ ግብሪ ግን ንህዝባዊ ግንባር ክቕይር ዝኽእል ሓይሊ የለን። ምኽንያቱ ኤርትራ ኣይትቕየርን እያ። ኤርትራ ክንብል ከለና ቃል ብቃሉ ኤርትራ ኣቦ ናታ ህዝባዊ ግንባር ንዲሞክራስን ፍትሕን እዩ። ብእኡ ሃገራዊ መንነትና፣ ብእኡ ፓስፖርትና፣ ብእኡ ርእሲ ከተማና፣ ብእኡ መንግስትና፣ ብእኡ ከዓ ሰንደቕ ዕላማና፣ ንዕና ብእኡ ከዓ ረፈረንደም ኣድሚፅና። እምቢ ነባርነት፣ እወ ንናፅነት 99.8 ኣድሚፅና። ንመን ሒዝና ኢና እንድሕር ኢልና ንሕና ነዚ ንብሎ ዘለና ህዝባዊ ግንባር እዩ። ስለዚ ታሪኽ ኤርትራ ኣብ ምንታይ እዩ ዝምርኮስ? ከም ህላወ ካብ ዘመነ ሙሴ ኤርትራ ትበሃል ደኣ እምበር ከም ሃገር ክንቀውም ብዘይ ህዝባዊ ግንባር ኤርትራ ቆይማ እያ ዝብለኒ ሰብ እንተሎ ንነብስኻ ኣይትፈልጣን ኢኻ ማለት። ፈትሽ ንነብስኻ። ነብሱ ዘይፈልጥ ሰብ ብዙሕ ኣሎ። ነብስኻ እንድሕር ዘይትፈልጥ ስቕ ኢልካ ጥራሕ ትህውትት ኢኻ ትነብር። ትብሎ ኣይትፈልጥን ኢኻ። ኣነ ንህዝባዊ ግንባር እንድሕር ዘይትፈልጦ ኮንካ ንስኻ ኤርትራ መን እያ እንድሕር ዘይትፈልጥ፣ ሃገራዊ መንነት ናትካ ናይ መን እዩ እንድሕር ዘይትፈልጥ ኮንካ፣ ሃገራዊ መንነትካ፣ ደምካ፣ ዓጽምኻ፣ ኩሉ ንስኻ ክብርታት ናትካ ኣብ ህዝባዊ ግንባር ይጥቕለል። ካብ ህዝባዊ ግንባር ወጻኢ ታሪኽ ኣለኒ ዝብለኒ ሰብ እንተሎ ኣብ ጎጉል ኣትዩ ይርከቦ። ኤርትራዊ ምዃንካ ካብ ዘመነ ሙሴ ነርካ ዶ? እወ ነርካ። ምናልባት ካርታ ናይ ኤርትራ ዝብሉ ኣሎ ሕጂ ካብ ዘበነ ጣልያን ናይ ኤርትራ ከም ሃገር ቆይማ። ኖ። ናታ ቀጥዒ ካብዝን ናብዝን ተባሂሉ እምበር ንሕና ካብ ዘመነ ሙሴ ኤርትራ ተባሂልና ንጽዋዕ። ባሕሪ ኤርትራ ዝበሃል ባሕሪ ኢትዮጵያ ዝበሃል ነይሩ እዩ። ባሕሪ ሶማል ዝበሃል ነይሩ እዩ። ባሕሪ ኤርትራ እዩ ዝበሃል፣ ግን ኤርትራ ካበይ ናበይ? ስለዚ በቲ መግዛእታዊ ካርታ ከዓ ብሰሜን ካብዚ፣ ብምዕራብ ካብዚ፣ ብደቡብ ካብዚ ተባሂሉ ካርታ እዩ ተፈሊልና። ነዚ ካርታ እዚ ክውን ኮይኑ ብሰማይ፣ ብምድሪ፣ ብባሕሪ ወነንቱ ክንከውን፣ ደቀባት ክንከውን ዝገበረና ግን ህዝባዊ ግንባር ንዲሞክራስን ፍትሕን። ስለዚ ኣነ ኤርትራዊ እየ እንድሕር ኢልካስ ኣነ ህዝባዊ ግንባር ዲሞክራስን ፍትሕን እየ። ሃገራዊ መንነት ኣይደልን ክትብል መሰልካ እዩ። ህዝባዊ ግንባር ንዲሞክራስን ፍትሕን ኣይደልን እየ ክትብል ከዓ ከምኡ መሰልካ እዩ። ግን ኣነ ኤርትራዊ ኣይኮንኩን ምባል ይቐለካ። ንሕና እዚ ኩሉ ግዜ ንምንታይ ኢና ኩሉ ግዜ ህዝባዊ ግንባር ካብ መስመሩ ዘይስሕት ባቡር እዩ። ኣብ ፖለቲካ ዓለም ንህዝባዊ ግንባር ሓንቲ መዓልቲ ጌጋ ኣጋጢምኒ ዝብል ሰብ የለን። ካብ ኣቦታትና ታሪኽ ርእየ ኣይፈልጥን፣ ኣጋጢምና ኣይፈልጥን። እንተዝኸውን ነይርኸ ንሳቶም ዝጀመርዎ ሳውራ ክሳብ ሕጂ ኣርባዕተ ሓሙሽተ ኣራእስ ናይዞም ብምዕራባውያን ዝመሓደሩ፣ ብሶቭየት ሕብረት ዝመሓደሩ እናቆረጸ፣ እናቆረጸ፣ እናቆረጸ ስጋዕ ሕጂ ብምህላው እዩ ማለት። ድኺምና ከኢሎም ፈልጡ። ባቡር ኢሉ ይፈልጥ ንህዝባዊ ግንባር ድኺመ ከዕርፍ ኢሉ ዝተጣየሰ ሰብ ኣሎ። ኣቦታትና እዎ ጥሮታ ኣለና፣ ኣብዚ ዓለም እኮ ጥሮታ ዝበሃል ኣሎ። ጥሮታ ኣለኒ እሞ ኮፍ ክብል እየ ዝብል። ህዝባዊ ግንባር ጥሮታ ናቱ መስዋእቲ ጥራይ እዩ። ስለዚ ባቡር ከዓ ጠጠው ክብል ተኾይኑ ጠቕላላ ደይከውን ክኸውን ኣለዎ፣ ተጸጊኑስ ደይከውን። ህዝባዊ ግንባር ከዓ ንሱ ኣብ መጨረሻ ናቱ መስዋእቲ ናቱ ጥሮታ ናቱ ስጋብ ዘለዋ ህይወት፣ ስጋብ ዘለዋ ኣካላት ትሽቅላ ዝብል ግን ሓደ እቲ መሪሕ ናይ ህዝባዊ ግንባር ዝበሃል፣ ሓደ እቲ ቅንዕና፣ ሓደ እቲ ናቱ ዕላማ፣ ሓደ እቲ ራኢ ናቱ፣ ሓደ እቲ ሕድሪ ሰማእታት ናቱ ምዕቃብ እዩ። ስለዚ ኣብ ሓደ ተጠሚርና ክንነብር ዝገበረና ሓያል ሰንሰለት ኣሎ። እዚ ሰንሰለት እዚ እንታይ እዩ እንድሕር ኢልና፣ ህዝባዊ ግንባር ንዲሞክራስን ፍትሕን እዩ። እዞም ብድሕረይ ዘለዉ ትሽዓተ ብሄራት ነዛ ሃገር እዚኣ ደማ፣ ትንፋሳ፣ ሩሓ እዮም። ነዛ ሃገር እዚኣ ዋጋ ዝኸፈሉላ እሶም እዮም። ልዕሊኦም ትብጽሖ ሰብ የለ፣ ልዕሊኦም ዘኽብረኻ ሰብ የለ፣ ልዕሊኦም ዋጋ ዝኸፈለ ሰብ የለ፣ ልዕሊኦም ሕጂ እውን ዋጋ ዝኸፍለላ ሰብ የለን። ንህላዊኣ ግን ንምንታይ እዮም ዋጋ 10 ግዜ ዝኸፍሉ? እዎ ንጤሳ እንዳቦኻ ዓመት ዓመት ኢኻ ትኸፍል። ሕጂ ክንከፍል ኢና፣ ንመጻኢ ክንከፍል ኢና፣ ቀደም ከፊልና ኢና። እዚ ኸኣ ኩሉ ግዜ እንታይ እዩ? እቲ ዝሕጉሰካ እንታይ እዩ እንተልካ ግን ዋጋ ንኣብነት እዚ ጎረቤት ናትና ሕጂ 200,000 ኾኑ ጠፊኦም ምኾኖም ትግራዊት እደድ ወለዶ እሞ ንቆጸሮም ግን ኣብ ኦርኒክ ስለ ዘየለዉ ብኸመይ ጌርና ክንፈልጦም? ኦርኒክ ዝበሃል ኣይፍለጥን እዩ። ከምቲ ዝበልኩኹም ኩሉ ግዜ ኣብ ዓመት ሰለስተ ግዜ ስለ ዝወልዳ ኣይፈልጥዎን እዮም ቁጽሪ። ኣዲኦም ከማን ዘይትፈልጦም። በርሀ ድበሃል ነይሩኒ፣ ጊላይ ድበሃል ነይሩኒ፣ ገብረ ጫድቕ ድበሃል ነይሩኒ። እምበር ቁጽሮም ኣይትፈልጦምን ስለ ዝኾነ። ከምኡ እንተደሊኹም ሰደልኩም ይኽእል እየ፣ ሰነድ ኣለኒ። ቁጽሪ ናቶም ኣይፈልጦምን እየን። በርሀ ድበሃል ነይሩ፣ ብሽሞም እዮም እምበር ቁጽሪ ይፈልጦምን እየን። ሕጂ እዚ ንምንታይ እየ ድብል ዘለኹ ኣነ? ብሰነድ እንድሕር ሪኢኹሞ ክንድዚ ኣሰዊእና ኢላ ትግራወይቲ ክትሓትት ኣይትኽእልን እያ። መንግስቲ የብላን። ነዚ መንግስቲ ሕጊ ዝበሃል የለን። ሰብ ስለ ዝኸፈልና ኣይኮንናን ንሕና ሰማእታት ከፊልና ስጋዕ ሕጂ ናጽነት ኣይረኸብናን። ንሕና እኮ ኤርትራውያን ኢና። ኤርትራውያን ክትከውን ቅድም ንመን ኢኻ ትዛረቦ ዘለኻ? ነቲ ኤርትራዊ እኮ ኢኻ ትዛረቦ ዘለኻ። ነቲ ኤርትራዊ መንነት ዝሃበካ እኮ ኢኻ ትዛረብ ዘለኻ። ነቲ ኤርትራዊ ክትከውን ሩሕኻ ትንፋስካ ዝኾነ መንግስቲ እኮ ኢኻ ትዛረብ ዘለኻ። ክሳብ ሕጂ ለይትን ቀትርን ነዛ ሃገር እዚኣ ክዓዪ ዕርፍቲ ዕሪፉ ደይፈልጥ እኮ ኢኻ ትዛረብ ዘለኻ። ብሰንኩ ሃገራዊ መንነት ተዋሂብካስ ንመን ኢኻ እሞ ንስኻ ክትንዕቐን ክትውድስን ክተመስግንን ክትጎድልን? ንስኻ ንሱ ኣሎ ንስኻ ትህሉ። ንስኻ የለኻን የሎ ኢኻ ንሱ። ሓባ ጋቢ። ሕጂ ኩሉ ግዜ ንሕና እዚ ኩሉ ግዜ ክንፈልጦ ዘለና ነብሱ ዘይፈልጥ ሰብ እንድሕር ኮይኑ ኣነ ኤርትራዊ ኣይኮንኩን ክብል ይኽእል እዩ። ነብሱ ስለ ዘይፈልጥ እዩ። ኣነ ህዝባዊ ግንባር ንዲሞክራስን ፍትሒ ኣይኮንኩን እንድሕር ክትብል ኮንካ ቀሊል እዩ እዚ። እስኻ በል ጠቕላላ እስኻ እቲ ህዝባዊ ግንባር ንዲሞክራስን ፍትሕን ጠጠው ክብል ኣለዎ ግን ኣይትብልን ኢኻ። ህዝባዊ ግንባር ዲሞክራስን ፍትሕን ልክዕ ባቡር እያ ክቕጽል እዩ። ንወለዶታት ንወለዶታት እዛ ኤርትራ ስጋዕ ትበሃል ዘላ። ምኽንያቱ ኤርትራ ትበሃል ሃገር ኣላ። ኤርትራ ትበሃል ሃገር ከ ህዝባዊ ግንባር ንዲሞክራስን ፍትሕን ኣቦኣ፣ ኣዲኣ፣ ሕቖኣ፣ ትንፋሳ፣ እግራ፣ ሩሓ ንሱ እዩ። ሃገራዊ መንነታ፣ ፓስፖርታ ብኡ እያ ትድሕን፣ ብኡ እያ ድሒና፣ ብኡ እያ መጽያ፣ ብኡ ኸኣ ክትህሉ እያ። ንዘለኣለም እያ ኸኣ ክትህሉ። ስለዚ ባቡር ሰብ እንዳውረደትን እንዳሰቐለትን ክትከይድ ከላ መስመር ናታ ኣይትስሕትን እያ። መስመር ናታ ሓዲድ እንተስሒታ ክትጸድፍ እያ። ህዝባዊ ግንባር ከኣ ኩሉ ግዜ ህዝባዊ ግንባር እናተባህለ ክኸይድ ከሎ እንታይ እዩ ዝገብር እንድሕርና፣ እሱ ኸኣ ሰባት እንዳሰወአ እንዳሰንከለን ሰባት ከኣ እንዳዓለመን እዩ ዝኸይድ እምበር፣ ህዝባዊ ግንባር ንዲሞክራስን ፍትሕን ክቕየር ኢሉ ዝሓስብ ሰብ ተሎ፣ ኣነ ክቕየር እየ፣ ኤርትራዊ ነይረ እሞ ኢትዮጵያዊ ክኸውን እየ ክትብል ትኽእል እያ፣ ምርጫኻ። እሳ ናይ ውልቅኻ። ነቲ ህዝባዊ ግንባር ንዲሞክራስን ፍትሕን ሃገራዊ መንነት ናትካ ክቕይር እየ ምባል ግን፣ ክቕየር ኣለዎ ምባል ግን ናትካ ድልየት ኣይኮነን፣ ናይ ህዝቢ ኤርትራ ድልየት እዩ። ንስኻ ኸኣ ንህዝቢ ኤርትራ ክትውክሎ ነፍሲ ወከፍ ሰብ የለን። ነፍሲ ወኪል እምበር ንመንግስትን ህዝብን ዝውክል ኣብዚ የለን ሰብ፣ ወላ ኣብ መንግስቲ ደረጃ። ህዝብን መንግስትን ሓደ ኣካል እዩ፣ ተረዳዲኡ ክነብር ይኽእል። ኣነ ወክለካ እየ፣ ምስዚ ግበር፣ እዚ ኣይትግበር ግን ድብል ሕጊ የለን፣ ከምኡ ድብል ህዝቢ ኸኣ የለን። ሕጂ ንሕና ጠፊእና ዘሎ ግን መን እዩ ህዝባዊ ግንባር ዘይምፍላጥ እዩ። ስለዚ ሕጂ ህዝባዊ ግንባር ባቡርን ሓደ እዮም እንድሕር ኢልና፣ ህዝባዊ ግንባርን ባቡርን ዘመሳስሎም እዚ እዩ። ኣብ ግዜ ብግቡእ ዝጥቀሙ እዮም። ካብ ናቶም መስመር ከኣ ፍልኽ ዘይብሉ እዮም። ኣብ መስመር ናቶም ከኣ ጽኑዓት እዮም። ተሪር እዩ መገዲ ባቡር፣ እዚ ፈረኡ ንብሎ ዝረኣኹሞ። ህዝባዊ ግንባር ከኣ ኣዝዩ ረቂቕ፣ ተሪር፣ ትብዓት ዝመልኦ፣ ጅግንነት ዝመልኦ መሪሕነት እዩ ማለት እዩ። ስለዚ ባቡር ክትቅጽል እያ፣ ህዝባዊ ግንባር ከዓ ክቕጽል እዩ። ሰብ ክወርድ ይኽእል እዩ፣ ሰብ ከዓ ክስቀል ይኽእል እዩ፣ ሰብ ክስዋእ ይኽእል እዩ፣ ክጎድል ይኽእል እዩ፣ ክምላእ ከዓ ይኽእል እዩ። እዚ እንድሕር ኮይኑ ናትና ህዝባዊ ግንባር እዚ እንድሕር ኮይኑ ንሕና ከ እንታዎት ኢና እንድሕር ኢልና ንሕና ኸ ደምና፣ ዓጽምና፣ ሕቖና፣ እግርና ኩላህና እንታይ ኢና? ህዝባዊ ግንባር። ምኽንያቱ ህዝባዊ ግንባር መን እዩ? ህዝባዊ ግንባር ንዲሞክራስን ፍትሕን ማለት ሃገራዊ መንነት ኤሪትራ ማለት እዩ። ሃገራዊ መንነት ኤሪትራ ፍሒሩ ዝሃበካ፣ ጸዲቑ ዝሃበካ የለን። እዚ ስነ ሓሳብ ህዝባዊ ግንባር ንዲሞክራስን ፍትሕን ካብ ሓመድ ቀቢሩ፣ ካብ 45 ተሸይጣቶ ዝነበረት መንጢሉ፣ ንገሊኦም ብክሳዶም ቆሪጹ፣ ንገሊኦም ዓዶም ኣልቂቑ፣ ንገሊኦም ኣጽዋሮም መንጢሉ፣ ንገሊኦም ኣጽዋሮም ከም ማይ ኣብ ሕጻ ኣስትዩ፣ ኣብ ሳሕል ኣትሪፉ፣ ነዛ ሃገር እዚኣ ክውንቲ ዝገበራ እዚ ህዝባዊ ግንባር ዲሞክራስን ፍትሕን። ስለዚ ኤርትራ ኣውያ ትምርኮስ። ሃገራዊ መንነት ናተይ ህዝባዊ ግንባር ዲሞክራስን ፍትሕን እዩ። የስ። እንድሕር ነብሰይ ዝፈልጣ ኮይነ እዚ እዩ ህዝባዊ ግንባር ዲሞክራስን ፍትሕን። ሕጂ እዚ ምዃኑ እንድሕር ንኣምን ኮይና፣ እቶም ነዚ ንኣምን ከኣ፣ ሕጂ ከኣ እንታይ እዩ? ምክንያቱ ህዝባዊ ግንባር ኩሉ ግዜ ከ እንታይ እዩ ዘሎ እንድሕር ኢልና፣ ነዚ መገዲ ባቡር፣ እወ፣ ክሓናኹል ዝደሊ ጸላኢ ከኣ ኣሎ። እወ፣ ነዚ መገዲ ባቡር ከሰናኽል ዝደሊ ጸላኢ ከኣ ኣሎ። እዚ ጸላኢ ናትና ከኣ ኩሉ ግዜ ስጋብ ብህይወት ዘለና እዩ። በዚ ጸላም እንተሎ፣ በዚ ከኣ ብርሃን ኣሎ። በዚ ሰላም እንተሎ፣ በዚ ከኣ ሽግርን ኲናትን ዝፍሕር ሰብ ከኣ ኣሎ። ዕድል ኣይገበርናን ኣብዛ ንእሽተይ ፑንትላንድ ትበሃል ወይ ናይ ሰላም ዝኾነት ሃገርን ህዝብን ንሕና ንነብረላ፣ ግን ዕድል ኣይገበርናን። ጎረቤትና ምንጪ ናቶም ድንቁርናን ሕስድናን ዝመልኦም ስለ ዘለዉ፣ ኩሉ ግዜ እንታይ እዩ? ኩሉ ግዜ እንታይ? ኣብ ተጠንቀቕ ምንባር እዩ። ተጠንቀቕ ምንባር ኩሉ ግዜ ኸኣ ዋጋ የሕትተካ። ዋጋ ግዜ፣ ዋጋ ናትካ ህይወት፣ ዋጋ ድኽነት፣ ዋጋ ኩሉ እዩ ዘሕትተካ። ምኽንያቱ ኣደ 10 ኣብኡ ኸቲቱ ኣሎ፣ ብ10 ደቁ ኣይፈልጦምኒን፣ ደቃ ኣይትፈልጦምኒ ኣብኡ ኸቲታ ኣላ። ስጋዕ ሕጂ ተቖኒና ዘይትፈልጥ ኣደ ኣላትና። ስጋብ ሕጂ ንቡር ተሓኒነን ዘይፈልጣ ስጋዕ ሕጂ ተጋደልቲ ኣዴታት ኣለዋና፣ ኣሕዋት ኣለዋና። ኣቦታትና ስጋዕ ሕጂ ኸራባታ ዘይኣሰሩሉ ክሳዶም ኣለውና ስጋዕ ሕጂ። እዚ ኩሉ ግዜ ንምንባር ማለት እዩ። እዚ ስለ ዘሎ ሕጂ ምናልባት ኣብዚ ማሕበራዊ መራኸቢ ብዙሃን ንሕና እዚ ሕመረት እዚ ናትና ካብ ኮነ ህዝባዊ ግንባር ቀጻልነት እንድሕር ኣለዎ፣ ከም ባቡር እንድሕር ኮይኑ ጠጠው ዘይብል፣ ንሕና ከኣ እቶም ደቁ እንታይ ኢና ክንገብር ዘለና? ክንቅጽል። ኣሰር መን? ኣሰር እቶም ኣቦታትና ህዝባዊ ግንባር ንዲሞክራስን ፍትሕን። ኣብ መን? ነፍሲ ወከፍ ኤሪትራዊ ኣብ ዘለዎ። ብምንታይ? ብዓቕሙን ብክእለቱን። ዓቕምናን ክእለትናን ኣብ መራኸቢ ብዙሃን ፈንጂ ኣይኮነ፣ ኣጽዋር ኣይኮነ፣ እንታይ እዩ እንድሕር ኢልና፣ ሓደ ብሓያል ስነ ኣእምራዊ ኣቃውማ ዱልዱል ዝኾነ ህዝቢ ምህናጽ እዩ። ዱልዱል ህዝቢ ሓያል ስነ ኣእምራዊ ኣቃውማ እንተለዎ፣ ዝኾነ ይኹን መጺኡ ብጸጋም ይኹን ብየማን፣ ስኻ ንዓ ኣኮሎግዛይ ኩን፣ ስኻ ንዓ ሰራየ ኩን፣ ስጋ ንዓ ሓማሴን ኩን፣ እዚ እንድሕር ሓደ ዱልዱል ስነ ኣእምራዊ ኣቃውማ ዝዓጠቐ መንእሰይ ይኹን ኣቦ ይኹን ኣደ፣ እዚ ኣይንታይን ንዕኡ። ኣብ 21 ክፍለ ዘመን ኢስ እዩ ዝብሎ። ኣልግስ። ነጅስ ጥራሕ እዩ ዝብሎ። ካልእ የለን። ምኽንያቱ እዚ ዕጥቂ ንብሎ ዘለና ሓያል ስነ ኣእምራዊ ኣቃውማ ዝዓጠቐ። እዚ ምዕጣቕ እዩ። ካልእ ስራሕ የብልናን። ብፍላይ እዚ መደብና መደብ ደቂ ሓደ ልቢ ሓንቲ እያ ጭርሓና። ንሳ ኸኣ ነፍሲ ወከፍ ኤርትራዊ ሓያል ስነ ኣእምራዊ ኣቃውማ ዕጥቅታት ምዕጣቕ እዩ። እዚ ዕጥቃታት እዚ ኸኣ ውዳቤታት ኣብኡ ዘለዎ ኮይኑ ነንሕድሕድና ተዋዳዲብና፣ ነንሕድሕድና እንተዘይተዋዳዲብና ኸኣ ዋጋ ዘለዎ ኣይኮነን። ምኽንያቱ ውድብ ክትከውን ኣለካ ንሓደ ነገር ክተጥቅዕ እንተኾንካ። ውድብ ክንብል ከለና ኣብ ሓደ ግሩፕ ተኣከብ፣ ኣብ ሓደ ሓሳብ ምእካብ ማለት እዩ። ኣብ ሓደ ሓሳብ እንድሕር ተኣኪብካ፣ ሓደ ነገር እንድሕር መጺእካ፣ ሓሳብ ነቲ ሓሳብ ናትካ ዝቃወም፣ ነቲ ሓሳብ ናትካ ክብትን ዝመጽእ ኩሉ ግዜ እንታይ እዩ? እዚ ሕጂ ንስኻ ኸኣ ደው ትብለሉ። ኣብ መን? ኣብቲ ዘለኻዮ፣ በቲ ንስኻ ተጥቅዓሉ ማለት እዩ። ኣብዚ ሕጂ ለንቀነ ምናልባት ሎማዓንቲ ኣብ ኢታሊ ነይሩ ሓደ፣ ንሓንቲ ውጽኢቱ ክንሪኦ እንታይ እዩ ዝመስል ምናልባት ቅድሚ ምዝራብ ኣየድልን እዩ። ሕጂ እዚ ሓሳብ እዚ እንታይ እዩ? ኣብዚ ዘለናዮ ዘመን ሓቂ ዝነግሰሉ፣ ሓሶት ከኣ እንታይ እዩ? ትም እንተ ኢልካ ወይ ፈራሕ ትቑጸረሉ ወይ ከዓ ሓሳዊ ኮንካ ትቐርበሉ ማለት እዩ። እንድሕር ትም ኢልካ ሓቀኛ ከለኻ። እዚ ሕጂ ንሪኦ ዘለና ኣብዚ መራኸቢ ብዙሃን ነፍሲ ወከፍ ኤርትራዊ ማለት እዩ ኣብቲ ጽንኩር ኩነታት ከም ኣብ ሓዊ ወርቂ ክንኩላዕ ኣለና። ንምንታይ? ንህላዌና። መስመር ሓዲድ ባቡር ክፍንቅል ዝመጸ ኮሎ ገና ከይነፈረ መንገፍገፍ ምስባር ጥራይ። ብምንታይ? ብንቕሓትን ብውዳበን። ንሕና ትንፋስና ሩሕና እዚ ሃገርን እዚ መንግስትን። ልዕሊ እዚ ካልእ ኣለኒ ኤርትራዊ ክብርታት ዝብለኒ እንተሎ ኣብ ቻይና ኣብ ጃፓን ከይዱ ክደሊ ይኽእል እዩ። ኣብ ካልእ ግን ኣይረኽቦን። ንሕና ህላዌና ኣብዚ ንብሎ ዘለና ሩሕና ትንፋስና ዓንዲ ሕቖና ዝኾነ መንግስቲ እዩ። እዚ መንግስቲ እዚ ሃገራዊ መንነት ናትና ንሱ እዩ። ሃገራዊ ፓስፖርት ናትና እዩ። ክብርታት ናትና ንሱ እዩ። ታሪኽ ናትና ኣብኡ እዩ ዝምርኮስ። ኩሉ ህላዌና ወይ እዛ ሃገር እዚ ሃገራዊ መንነትናን ፓስፖርትናን ከዓ ኣብኡ እዩ ዝምርኮስ። ልዕሊ ህዝባዊ ግንባር ካልእ ሂብኒ ድብል ኣሎ ድዩ ሰብ? ኣቦ ኤርትራዊ ናይ ኢትዮጵያ ሒዙ ኸይድ፣ ናይ ሶማል ሒዙ ኸይድ፣ ናይ ሱዳን ሒዙ ኸይድ። እዎ፣ ሕጂ ግን ኤርትራዊ ድብል ፓስፖርት ኣለዎ፣ ኤርትራዊ ድብል መንነት ኣለዎ፣ ኤርትራዊ ድብል ባንዴራ ኣለዎ፣ ኤርትራዊ ትብል ሃገር ኣለዎ፣ ኤርትራዊ ድብል ኤምባሲ ከማን ኣለዎ ኣብ ዝኾነ ሃገር። ስለዚ እዚ ካበይ እዩ መፂኡ እንድሕርና ሽምት ኣቢልካ ካብ ራእሲ ወልደ ሚካኤል ወይ ከዓ ካብ ባህታ ሓጎስ ሰገነይቲ ይኮነን መፂኡ። እዚ ካብቲ ሓያል ስነ ኣእምራዊ ኣቃውማ ዘለዎ መሪሕነት ህዝባዊ ግንባር ንዲሞክራስን ፍትሕን ይመፅእ። እዚ ሓያል ስነ ኣእምራዊ ኣቃውማ ዘለዎ መሪሕነት ህዝባዊ ግንባር ወዲ ይኹን ጓል፣ ቆልዓ ይኹን ዓበ ኣሳቲፉ፣ ህዝቡ ኣንቂሑ፣ ህዝቡ ወዲቡ፣ ህዝቡ ኣብ ሓድነት ኣስሚሩ እዩ ነዚ ዓወት እዚ ኣምፂዎ። እዚ ክንብል ከለና ንመስዋእቲ ንሱ እናተቐዳደመ፣ ንዕርቃንን ጥሜትን ንሱ እናተቐዳደመ፣ ብቕንዕና ብውሽጥን ብደጊኡን ከዓ ኤርትራዊ ምዃኑ እዩ ዝፈልጥ። ሕጂ እዚኣ ንሕና ኣብ ገለገሌና ብውሽጥና ካልእ ብደጌና ኤርትራውያን ንኸውን። እዚ ንነብስኻ ምትላል እዩ። ንዓኻ ከማን ዕግበት ኣይበካን እዩ። ኣብዛ ዓለም ዓጊብካ ክትነብር ሓቂ ክትዛረብ ኣለካ። እታ ንስኻ ትሰርሓ ንእሽተይን ጽፍፍትን ክትከውን ኣለዋ። እታ ንስኻ ትሰርሓ ንሃገር ንህዝብን ክትጠቅም ኣለዋ። ንሕና ኣብዛ ዘለናያ፣ ኣብዚ ዘለናያ ረብሓታት ናይ ዓለም ክንዋፈር የብልና። ኣነ ኤርትራዊ ክኸውን ተደልየ ኤርትራዊ እውን ኣይደልን እየ ተኢለ መስለኝ። ኣነ ኤርትራዊ እየ እንዳልካ በቲ ሓደ ነገር ዘይ ኤርትራዊ ስነ ምግባር እንድሕር ትገብር ኮንካ፣ ስኻ ሕጂ እንታይ ኢኻ ኩሉ ግዜ ዓንቃፊ ኢኻ። እንታይ ገደሰካ ኣብ ከምኡ? ንዓኻ ከማን ጽቡቕ ኣይኮነን። ንዓኻ ከማን ጽቡቕ ኣይኮነን። ሕልናኻ ዕግበት ኣይህበካን። ንሕና በዚ ዘለና ሕጂ ናይ ትግራይ ኣጋጢሙ ዘሎ፣ ኣብ ትግራይ ኣጋጢምዎም ዘሎ ትምክሕቲ፣ ጃህራ፣ ፈኸራ፣ ባዶ ገረወኛ ንበሎ ብሓፂር፣ ባዶ ገረወኛ። እዚ ባዶ ገረወኛ ሕጂ እንታይ እዩ ዝገብር ዘሎ? ገረውረውረውረውረውረውረውረው፣ ሰዓት 6 ገረውረው፣ ሰዓት 8 ገረውረው፣ ሰዓት 9 ገረውረው። ንመን የጽምም ኣሎ መስለኩም? ነዘን ንሕና ንነብረለን ዘለና ዲያስፖራ ዝበሃላ ሃገራት የጽምም ኣሎ። እዚ ባዶ ገረወኛ። ባዶ ገረወኛ እንታይ ድብል? ጓለይ ተጋሲሰማ፣ ጓለይ ዓሚፀማ፣ ጓለይ ዓደይ ተዘሚታ፣ ዓደይ ከምዚ ኮይና። እዚ ባዶ ገረወኛ ድቃስ ምስ ከልእዎም እንታይ ክገብሩ እዮም? እንታይ ኮንኩም ዘለኹም ምስማዕ ዝበሃል ኣሎ። ሕጂ ዓለም ከ እንታይ እያ? ምስ ረብሓ ስለ ዝኾነት ክንደይ ሓሰውቲ ኣለኹም? ክንደይ ሓሰውቲ ኣለኹም? እዚ ሕጂ ዓለም ግድን እያ ትደሊ። ክንደይ ሓሰውቲ ኣለኹም? ምኽንያቱ እቲ ሓሶት ናትኩም ሓቂ ክግበርዎ። ሓቂ ተገይርኩሞ፣ እወ፣ ንሕና ካብ ዓድኹም ኣቲና ክንርኢ ንደሊ ኢና። እዚ ሕጂ እንታይ እዩ? ነቓዕ ባዶ ረኺቦም ኣብ ትግራይ ክኣትዉ፣ ድሓር ሽዑ ስርሖም ክሰርሑ። ንህዝቢ ትግራይ ዝድንግጸሉ ጻዕዳ የለ፣ ዝድንግጸሉ ብጫ የለ፣ ዝድንግጸሉ ጸሊም የለ፣ ዝድንግጸሉ ገለ የለ። ኣቦኡን ኣዲኡን እንቶም ዝወለድዎ ኣይደንገጹሉን። ልዕሊኦም ክድንግጸሎም ዝብል ግን ሓደ ክሽቅጥ ዝደለየ። ክድንግጽ ክሽቅጠሉ ዝደለየ ሓደ ሰብ ሕጂ ኣብዚ ዓለም እዚ ኣትዩ ሕጂ እንታይ እዩ? ንሕና ከምዚ ንገብር ኣለና፣ ኤርትራውያን ከምዚ ገይሮምና። ኣብቲ ባይታ ከይዶም ዝረኽብዎ ነገር የለን። ኤርትራዊ ብሓያል ስነ ኣእምራዊ ኣቃውማ ተላዓጢጡ ዝዓበየ ወታደር ኣለዎ። ካብ ዶባቱ ዝሓልፍ የለን። ኣብ ዶባቱ ኮይንኻ ዝቐርቦ ሰብ የለን። ጻዕዳ ይምጻእ፣ ብጫ ይምጻእ፣ ዋላ ጨጓር ይምጻእ፣ ዋላ መላጥ ይምጻእ ዝቐርቦ የለን። ንኽብረቱ ብመስዋእቲ ዘረጋገጸ እዩ። ንህላዊኡ፣ ንሃገራዊ መንነቱ ብደሙን ዓጽሙን ኣብ ዓለም ዘረጋገጸ እዩ። እዚ ባንዴራ እዚ፣ እዚ እልፊ ደም ተኸፊሉ ዘሎ፣ ብህላዊኡ ብደሙ ዘረጋገጸ፣ ኣብ ዘንጊ ሓቂ ክስቀል ከላ ፈትዩ ተኺቡ ድሃበሉ የለን። ንኤርትራዊ ኣፈራሪሕኻ፣ ንኤርትራዊ፣ ብክሳዱ ጸቒጥካ እንተዝኸውን ነይሩ፣ ቀደም ኣብ ተሳሓል ከለዉ፣ ማይ ዘይብሎም ከለዉ፣ መግቢ ዘይብሎም ከለዉ፣ ኣጽዋር ዘይብሎም ከለዉ፣ እቲ ኩሉ ሽግርን መከራን ዝነበረ መጽለሊ ዘይብሎም ከለዉ፣ ሽዑ እዩ እቲ ምፍርራሕ ሓሊፉ ተወዲኡ። ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንሰግድን ድብል ግን፣ እዚ ሓደ እንታይ እዩ? ካብቲ መልሕቕ ናይ መሪሕነት ህዝባዊ ግንባር። እዚ ስለ ዝኾነ ጭርሖኦም፣ እዚ ስለ ዝኾነ ኣርምኦም፣ እዚ እቲ መገዲ ባቡር ተሪር ዝገብሮ እዩ። ንሕና ክንመስል እምበር፣ ምእንቲ ትካቦ ምጽወታ ንጎረቤትና ክንመስል ኣይንደሊ፣ ንሓደ መሸላጥ ክንመስል ኣይንደሊ፣ ንሓደ ጻዕዳ ክንመስል ኣይንደሊ፣ ንሓደ ጸሊም ክንመስል ኣይንደሊ። ንሕና፣ ንሕና ኢና። ስለዚ ንሕና ንህላዌና ኸዓ ዋጋ ድኸፍሉ ብቕንዕና ኣቦታት ኣለዉና። ዋጋ ድኸፍላ ብቕንዕና ኣዴታት ኣለዋና። እዚ መስመር ሓዲድ ናይ ባቡር እዚ፣ እዚ መሪሕነት ህዝባዊ ግንባር ስለ ዝኾነ፣ ንሕና ኤርትራውያን ከኣ ኣብ ዲያስፖራ ዘለና፣ ዝኾነ ሕጂ እቲ ሓሶት ገሮኛ ሰዓት 6 ደለውለው ክንብል ከሎ፣ ንሕና ኸኣ ኣንጻር ናቱ ዓጸፌታ ብግብሪ። ሓደ ናይ ጃፓን ኣምጻእ ኣቢሉ ሎማዓንቲ ኣብ ትግራይ ኣሎ። ኣምጻእ ኣቢልካ ካብቲ ጎጉል ምልጣፍ፣ ተም ግዜ ዘለና ማለት እዩ። ንስኻ ኸኣ ሓሶት እዩ። ኣብ ትዊተር ድዩ? ኣብቲ ነጥቅዓሉ። ሕጂ ምናልባት ትዊተር እዩ ዘሎ ጉኑን። ሕጂ ስጋዕ መዓስ እዩ ኩሉ ግዜ ዓለም ፈፋሽን እንዳወደቐ እንድዩ ዝኸይድ። ቀደም እንታይ ነይሩ? ያሆ ነይሩ። ድሕሪ ያሆ እንታይ መጺኡ? ፓልቶክ ነይሩ። ድሕሪ ፓልቶክ እንታይ መጺኡ? ፌስቡክ። ድሕሪ ፌስቡክ እንታይ መጺኡ? ሕጂ ኸኣ ትዊተር ኣሎ ማለት እዩ። ትዊተር ሕጂ እንታይ ዓቢ ሚድያ ኮይኑ ኣሎ ሕጂ። ናይ ዓበይቲ እዩ፣ ናይ ሓለፍቲ እዩ፣ ናይ ሚኒስተራት እዩ፣ ናይ ገለ እዩ ተባሂሉ ሰብ ከዓ ሕጂ ኣብኡ ጎዮ ኣሎ። ሕጂ ኣብዚ ኸኣ ንሕና እንታይ ክንገብር ኣለና? ልክዕ እቲ መስመር ናትና፣ እቲ ጉዕዞ ናትና፣ እቲ ስነ ሓሳብ ናትና ኣብ ተግባር ከም ኣቦታትና። ብሃገር ላግጺ ዝበሃል የለን። ብሃገር ጸወታ ዝበሃል የለን። ህላወ ናትካ ኣዴኻን ኣቦኻን እዩ መሰረት ናትካ። መሰረት ናትካ ድኹዒ ናታ ሓመዳ ልሒስካ ትበልዓላ፣ ህላወ ናትካ ክብረት ናትካ ኸኣ ኣብ ሃገር እዩ ዘሎ። እሞ ኸኣ ሃገር ብሃገራ እዛ ንሪኣ ዘለና ክንድዚ ደም ዝተኸፍላ ሃገር ኤርትራ ማለት እዩ። እዛ እልፊ ኣእላፋ ዝተኸፍሉላን ዝኽፈሉላ ዘለዉ ስጋዕ ሕጂን ሃገር ብኣኣ እንድሕር ምሽቃጥ ተምጽእ ኾንካ፣ እዚ ምቅዋም ዝመስሎ ሰብ ኣሎ፣ እዚ ምድንጋር ዝመስሎ፣ ኖ። እዚ ቁማር እዩ ዝበሃል። ከምቲ ቀደም ዝበልናዮም ተቋመርቲ፣ እዚ ምቁማር እዩ ዝበሃል። ሃገርካ ብሃገራዊ ድሕነትካ፣ ሃገራዊ መንነትካ ኣብ ምቅዋምን ምድጋፍን ፍልልይ የለን። ክህሉ ኸኣ ኣይግብኦን እዩ ብሓቂ። ብሓቂ ከምኡ ክህሉ የብሉን። ኣነ ክቃወም እኽእል እየ ስነ ሓሳብ ደስ ዝበለኒ። ናይ ደየ ዘለኽዎን ኣነ ናይ ስነ ሓሳብ ህዝባዊ ግንባር ኣነ ክቃወሞ እየ። መሰልካ እዩ። ክትወርድ ትኽእል ኢኻ ካብኡ። ወሪድካ ኣለኻ ኦሮማይ። እታ ባቡር ምሽ ከይዳ ኣላ፣ ወረድ ትረፍ ካብኡ። ኣነ ነዚ ህዝባዊ ግንባር ትበሃል ወይ ነታ ትኸይድ ዘላ ባቡር ጠጠው ከብላ እያ ግን ዓቕሚ የብልካን። እንታይ ገደሰካ ግዜኻ ትህልኽ? እንታይ ገደሰኪ ግዜኺ ትህልኺ? ንስኻ ክትገብሮ ትኽእል ጥራሕ ኢኻ ትገብር፣ ዘይትገብሮ ክገብር ኢልካ ግዜኻ ኣይተኽድም። ግዜኻ ኣይተባኽን። ንስኻ ንገዛ ርእስኻ ግዜኻ ኣጠቓቕማ ኣይትፈልጦን ኮንካ እምበር፣ ንህዝባዊ ግንባር ክቐይር እየ ኢልካ ካብ ምሕሳብ፣ ነታ ትኸይድ ዘላ ባቡርስ ብጎማ ሒዘ ጠጠው ከብላ እየ፣ እሱ ቀለካ። ምኽንያቱ ቀልጢፋ ተካርጀካ እሞ ነዛ ዓለም ቻው ኢልካያ ትኸይድ። ህዝባዊ ግንባር ከኣ ሰንሰለት እዩ። እዚ ሰንሰለት እዚ ከኣ እንታይ እዩ? ካብ ሳሕል ተበጊሱ ንምሉእ ኤርትራ ዘይክፈል ዋጋ እናኸፈለ፣ ስጋዕ ሕጂ እውን እናኸፈለ ዝነብር ዘሎ ዘይብተኽ ሰንሰለት፣ እዚ ልክዕ መገዲ ባቡር ሓዲድ እዩ ንዓና። ህላዌና ኣብኡ ስለ ዝምርኮስ፣ ሰብ እንዳውረድና፣ ሰብ እንዳኸፈልና፣ ሰብ እንዳሰቐልና፣ ሰብ እንዳወሰኽና፣ ሰብ እንዳጉደልና ደኣ ንነብር እምበር፣ ሰብ እዩ ድቕየር እምበር፣ ስነ ሓሳብ ህዝባዊ ግንባር ኣይቅየርን እዩ፣ መገዲ ባቡር ከኣ ኣይቅየርን እዩ። እታ ባቡር እንተቐይርካላስ፣ እንድሕር ካብዚ ነስመራ ሓሲባ ኣብ መገዲ ኣስመራ እሞ ንኸረን እዩ ክትኸዲ ክትብላ፣ መገዲ ባቡር የለን፣ በየን ክትጸድፍ ኣለዋ። ስለዚ መገዲ ባቡር ከኣ ብሓንቲ መዓልቲ ሆሆ ኢልካ ዝስራሕ የለን። ስለዚ ህዝባዊ ግንባር ሰብ ክንቅይር ንኽእል ኢና። እቲ ሓደ ክኣርግ ይኽእል እዩ፣ እቲ ሓደ ክስዋእ ይኽእል እዩ፣ እቲ ሓደ ከኣ ክደክም ይኽእል እዩ፣ እቲ ሓደ ናይ ጥዕና ጸገም ከጋጥሞ ይኽእል እዩ፣ እቲ ሓደ በተሓሳስብኡ ድኽም ዝበለ ይኹን ሰብ ክስቀር ክቕየር ይኽእል እዩ። እቲ ስነ ሓሳብ ህዝባዊ ግንባርን ዲሞክራስን ፍትሕን ግን ከምቲ ሃገራዊ መንነት ጌርካ ውሰዶ። እሱ እዩ ሃገራዊ መንነት ናትና። ሃገራዊ መንነት ናትና ህግደፍ እዩ። ካበይ እየ ኣነ ረኺበ ሃገራዊ መንነት ናተይ? ኤርትራዊ ኢለ ኣፍ ልበይ ክነፍሕ እኮ ኣብ ሶማል ኮይነ ኣብ ጃፓን ኮይነ ኣይኮንኩን እኮ ከምኡ ድብል። ኣብ ዓለም ምሉእ እኮ እየ ዝኸይድ ኣነ። ሃገራዊ መንነት ስለ ዘለኒ ብምንታይ ኣረጋግጾ? እዚ ሃገራዊ መንነት መን እዩ ተኺቡ ሂብኒ? እዞም ሕሩያን ብሉጻን ኣቦታት እዮም ሂቦም። ንመን? ህዝባዊ ግንባር ንዲሞክራስን ፍትሕን። ስለዚ እዚ ሓደ ሓደ ክሽቅጥ ዘድሊ ህዝባዊ ግንባር ኣብ ሳሕል ነይሩ፣ ኣብ ገለ ነይሩ። ህዝባዊ ግንባር ነይሩ፣ ሕጂ ኣሎ። ህዝባዊ ሓይልታት ነይሩ፣ ድሕሪኡ ህዝባዊ ግንባር ኮይኑ፣ ድሕሪኡ ኸኣ ዲሞክራስን ፍትሕን ወሲኹ ይቕጽል ኣሎ። ስለዚ ንህዝባዊ ግንባር ኣነ ክቃወሞ እየ ክትብል ነቲ ሓሳብ ኢኻ እምበር፣ ነቲ ንስኻ ክትቅይሮ እየ ግን ኢልካ ምሕሳብ፣ ሕጂ ከምዚ ዝሓለፈ 20 ዓመት፣ ባዶ ጎሮኛ ዝሰማዕናዮ ኣብዚ ጽርግያታት ከምኡ ማለት እዩ። ባዶ ጎሮኛ ገለው፣ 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 ህግደፍ ክጠፍእ ኣሎ፣ ህግደፍ ክጠፍእ ኣሎ፣ ህግደፍ፣ ንህግደፍ ኣይተጥፍኦን። ህግደፍ ሰንሰለት እዩ። እሱ ኸኣ እንታይ እዩ? ምስ ሃገራዊ መንነትና፣ ምስ ሃገራዊ ድሕነትና፣ ምስ ደምና፣ ምስ ዓጽምና ዝተተሓዘ ስለ ዝኾነ ኣይቅየርን እዩ። ሕጂ ህዝባዊ ግንባርን ባቡርን ኩሉ ግዜ ይቕጽል እዮም። እቲ ሓደ ወርድ፣ እቲ ሓደ ድይብ፣ ስቕ ኢልካ ትቕጽል እታ ባቡር። እቲ መንግስቲ ኸኣ፣ እቲ ህዝባዊ ግንባርን ዲሞክራስን ፍትሕን ኢሉ ይቕጽል እዩ። ሰባት ክቀያየሩ እዮም፣ ሰባት ክወርዱ እዮም፣ ሰባት ክድይቡ እዮም። ልክዕ ባቡር እዩ ድብለኩም ከኣ እዚ። ኣብዚ ባቡር እዚ ግን ንሕና ኩሉ ግዜ ነዛ ባቡር እዚኣ ጥዕናኣ ክሕሉ ዝኽእል፣ ነዚ መንግስቲ እዚ ጥዕንኡ ክንሕሉ ንኽእል ግን ሓያል ኣወዳድባ፣ ሓያል ንቕሓት፣ ሓልዮት ከኣ ክህልወና ኣሎ። ካብ ኩሉ፣ ካብ ኩሉ ኣነ ካብ ሓውኹም እንታይ ይላቦ እንተልኩምኒ፣ ኢንሳይድ ኣውትሳይድ፣ ብውሽጥን ብደገን ኤርትራዊ ምዃን። ተደሊኻ ተቃወም፣ ተደሊኻ ደግፍ። ጥራይ ግን ሓደ ዓይነት ባህሪ ክህልወካ ኣለዎ። ደረቐኛ ተቃዋሚ ኩን ተደሊኻ፣ ደረቐኛ ደጋፊ ኩን ተደሊኻ፣ መሰልካ እዩ። ጥራይ ግን ስኢልካ ላንጋ ላንጋ ኣይትኹን። ኣብ መገዲ እንዳመጻኻ ኣይትሓንኩል። ከምዚባ ነይሩ፣ ከምዚባ ተሪፉ፣ ከምዚባ ኮይኑ፣ ከምዚ ላንጋ ላንጋ። እዚኦም ሕጂ እንታይ እዩ? እዚ ብውሽጥኻን ብደጌኻን ሓደ ደይ ምምሳል፣ ደይ እስኻ ምምሳል ዝበሃል ኣሎ። ብውሽጥኻ ዲቕ ዝበልካ ሸቃጢ፣ ዲቕ ዝበልካ፣ ዓማጽን ኣውራጃውን ትኸውን፣ በቲ ደጌኻ ኸኣ ኤርትራዊ ትኸውን። ደቂ ኤረይ ጻዕዳ፣ ደቂ ኤረይ ጻዕዳ። ኣብ ዓለም ከምዚ ደሕርቐኒ ብህይወተይ የለን፣ ዝገርመኩም። ብሓቂ ኣነ ምናልባት ተቃወምቲ ገለ ተቃዋሚ ጸላኢ የብለይን ኣነ፣ ዝገርመኩም። ኣነ ናይ ብሓቂ እየ ዝብለኩም። ዋላ ናይ ህይወት ፈተነ እንተጋጢሙካ በቶም ሃገራውያን ድምጸካ። ሕጂ እንታይ እዮም? ብደጊኦም እዮም ሃገራውያን፣ ብውሽጦም ግን ተዃሉ እዮም። ሕጂ ካብ ከምዚ ሓራ ክንከውን ኣለና። ንምንታይ ከምኡ ንኸውን? እንታይ ገደሰና? እዛ ንነብረለና ዘለና ስደት ተሰማሚዕኻ ከማን ዘይተኻእለ፣ ተረዳዲእኻ ከማን ዘይተኻእለ፣ እሞ ኣብ ሳሕልን ኣብ በረኻን ኣብ ሆሮሮማን ከማን ነዚ ኩሉ ጸይሮም ኣብ ሓደ ኣካል ኣብ ሓደ ተምሳል ኮይኖም ዝኸዱሲ፣ እዚ ምረትን እዚ ኩሉ ቅንጅሕትን ደየስሓተናስ ኣብዚ ሽኮር ምስ መጸ፣ ኣብ መሪር ዘይተጋኸ ኣብ ሽኮር ዶ ሰብ ይጋገ? ዓለም እኮ ከምኡ እዩ። እንድሕር ሪኢኹሞ ሓደ ጀነራል ሎሚ ክጋገ ተሪኢኹሞ፣ ኣብ ዕረ ዘይተጋግየስ መዓር ምስ ረኸበ ወይ ሽኮር ምስ ረኸበ ተጋግዩ። መዓር ከልምጽ፣ ሽኮር ከልምጽ ተጋግዩ። ነቲ ዕረ እኮ ጸይርዎ። ዕረ ኢኻ ክትጸሮ ዘይትኽእል እምበር ንሽኮር ዳ ምቁር እንድዩ። ኣብ ሽኮር ዘጋግዮ ኣንፈትና ግን ኣብ ከምዚ ሕጂ ኩላህና ኤርትራውያን ሓንቲ ንሕና ሓንቲ እያ ዘላትና። ዑና እንዳቦና ናይ ነፍሲ ወከፍና ነናትና ከከም ጽፍሪ ኢድና ትበጽሓና። ኣብ ነፍሲ ወከፍ ሃገራዊ ድሕነት ናትና ግን እታ ዑና እንዳቦኻ ክትህሉ እንድሕር ኮይና እስኻ ሓደ ኣካል ሓደ ተምሳል ክትከውን ኣለካ። ሊብያ እንታይ ኮይኖም ዘይነብሩ? ዒራቕ እንታይ ኮይኖም ዘይነብሩ? ሱርያ እንታይ ኮይኖም ዘይነብሩ? መዓት መጽሓፍቲ እዩ ዘለና ኤርትራውያን። ኣነ ብዙሕ መጽሓፍ ደየንበብኩም ኣይትበሉ። ዓቢ መጽሓፍ እዩ ሊብያ ንነፍሲ ወከፍ ኤርትራዊ ኩሉ ሻዕ ድህቦ። ዲክታተር፣ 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 ዲክታተር መን? ቀዛፊ። ድሕሪ ቀዛፊ ወየን ገዳፊ ሓስብ። ማዕመር ገዳፊ ወየን፣ ወየን ተልጋ ማዕመር ገዳፊ ሕጂ። ኣብ ባሕሪ ድዩ ዘሎ፣ ኣብ ሓመድ ድዩ ዘሎ ኣይትረኽቦን ኢኻ ማዕመር ገዳፊ። ግዜኻ ባዕልኻ ተጻዊትካሉ። ስለዚ ንሕና ኩሉ ግዜ ኤሪትራውያን፣ ንሕና ኸኣ እዛ ተረኺብናያ ዘለና ወይ ረኺብናያ ዘለና ሰላም፣ ረኺብናያ ዘለና ሃገር ብደምና ዓጽምና ኣምጺእናያ፣ ብደምና ዓጽምና ከሊልና ነንብራ ዘለና ሃገር፣ እሱ ኸኣ ንዘልኣለም ምርጫና ዘይኮነ ዕጫና እዩ። ብሓድነትና፣ ብፍቕርና፣ ብሰላምና፣ ብንቕሓትና፣ ብውዳቤና፣ ሓያል ስነ ኣእምሮኣዊ ኣቃውሚ ዕጥቅታት ዓጢቕና ኢና ኣብ ሓደ ክንመጽእ ንኽእል። ስለዚ ንዝኾነ ተጻብኦ ኸኣ ድሉዋት ንኸውን። ብሃገር ዋጋ ዕዳጋ ኣይትእቱ። ዋላ ድልየትካ ደስ በልካ፣ ዋላ ናይ ፍልልይ ሓሳብ ክህልወካ ይኽእል። ብሃገር ግን ዋጋ ዕዳጋ የለን። ብሃገራዊ መንነትን ብሃገራዊ ድሕነትን ዝጣላዕ ሰብ በቡኡን በዲኡን ዝቋመር ሰብ ወይ ብሰበይቱ። ኣነ ካብኡ ፈልየ ኣይርእን። ሃገር መቋመሪ ኣይኮነን። ሃገር ኣብ ዋጋ ዕዳጋ ኣይትእትዎን። ሃገራዊ ድሕነት፣ ምኽንያቱ ኣዴኻን ሰበይትኻን ንበሎ ገዛኻ ዋጋ ዕዳጋ ኣይትኣትወሉን ኢኻ። ንስኻ ነቲ ስነ ሓሳብ ተቃወሞ። ነቲ ስነ ሓሳብ ዘይኮነ ነቲ መንግስቲ ኣነ ክቕይሮ እየ ኢልካ ግን ኣይከኣልን። ኣየናይ መንግስቲ ተቐይረ ርኢኹም ትፈልጡ? ስለዚ ሕጂ ነዚ ገረወኛ ንጎን ምሸትን እንደጽምመና ደሎ ሓፍ በል ኤርትራዊ። ሕጂ ምንታይ ነፍሲ ወከፍ ኤርትራዊ ኣብዚ መራኸቢ ብዙሃን ነዚ ኩሉ ሓሳዊ ናይ ትግራይ ብዓብላልትነት ሕጂ ክንወጾ ኣለና። ከምቲ ደቐደመ ኣብ ባይታ ድኽእለና የለን። ተደሊና መቐለ፣ ተደሊና ሽረ ንሓድር ኢና። እወ ኣብዚ ማስ ሜድያ ኩሎም ብስም ኤርትራዊ ሒዞም ዘለዉ እንተተኻኢሎም መዐገሲ ክንገብረሎም ከማን ቀሊል እዩ። እንታይ ገደሰና? ባዕሎም ተቐቢሎሞም ኢልና እንተዘይኮንና፣ እዞም ኩሎም ሓፍሓፍ ዝብሉ ዘለዉ ኩሎም እስኪ ዶኩሜንቶም ሕተትዎም ኢልካ ሓጻር እያ ሓንቲ ደብዳበ ምጽሓፍ። እንታይ ገዲስና ሓመድ ኣስሕንዎም ኢልና እንተዘይኮይንና፣ ሓጻር እያ ሓንቲ ደብዳበ ጽሕፍ ኣቢልካ ኣየኖት እዮም ድኸሱና ኢትዮጵያን እስኪ ዶኩሜንቶም ይረኣየልና በልዎም። ኣብ ዝኾነ ሃገር ዶኩሜንቶም እስኪ ኣቕርቡልና። ኢትዮጵያዊ ዝብል ዶኩሜንት ኣይትረኽበሎም። ኩሎም ኤርትራውያን እዮም። ስለዚ ኤርትራውያን ንምንታይ እሞ ብዛዕባ ትግራይ ድቃወሙ ኢልካ ትሓቶም መሰል እዩ። ንገዛእ ርእሶም ነቲ ዝሓትዎ ዘለዉ ሓንቲ ሕቶ ጥራሕ ተድልዮ። ዶኩሜንቱ ጥራሕ ሕተቶ ነቲ ትግራይ። መን ኢኻ በሎ። ኣብ ዝኾነ ቤት ጽሕፈት ዋላ እቶም ኣብ ዝኾነ ጥርዓን ክነቕርብ ከለና እዞም ዝዛረቡ ዘለዉ እወ ኤሪትራውያን እዮም፣ ተጋሩ ይኮኑ። ኖ፣ ተጋሩ እዮም፣ ኣምጽእ ሃገራዊ መንነት ናቶም። ካበይ የምጽኡ? ሕጂ ከስርሑ? ንህዝቢ ኤሪትራ ከጥፍኡ ኢሎም ሃገራዊ መንነት ወሲዶም። ንመንግስቲ ኤርትራ ከጥፍኡ ኢሎም ሃገራዊ መንነት ኤርትራ ወሲዶም ዳውን ዳውን ተደልዮም ብክተት ዶ፣ ተደሊኾም ብስመር ዶ፣ ተደሊኾም ብይኣክል ዶ፣ ተደሊኾም ብገለ ዶ፣ ዘይገበርዎ ነገር የለን። ተገምጢሎም ሕጂ ንሕና ኣብ ትግራይ ኢና፣ ካህን ኣብ ጎኒ ትግራይ፣ ትግራይ ትዕወት ይብለካ። ትግራይ ደኣ ኣበይ ክትዕወት? 130 ኣጽዋርካ ምስ ተመንጠልካ፣ 600 ኪሎ ሜትር ትኸይድ ኣጽዋር ራሻ ምስ ተመንጠልካ፣ ብሰማይ ሰማይ ትኸይድ ነፋሪትካ ምስ ተመንጠልካ፣ ብምድሪ ምድሪ ትኸይድ ታንክኻ ምስ ተመንጠልካ፣ ብሬንካ ኣርበጅካ ምስ ተመንጠልካ፣ ክሳድካ ተቖሪጹ መዋዕሊ ራውያ ምስ ኮንካ ትግራይ ትዕወት ትብል? እዚ ሕጂ እንታይ እዩ? ኣጉል ዝበሃል ኣተሓሳስባ ስለ ዘሎ፣ ኣጉል ኣተሓሳስባ ኩሉ ሻዕ እዚኦም ዘይስልጡናት ሕብረተሰብ ኩሉ ግዜ ኣነ ይርየ፣ ዘይስልጡን ሕብረተሰብ ኣብ ሓሶትን ኣብ ስርቅን ዝምታን እዩ ዝነብር። ኣኺልዎ። ዘይስልጡን ሕብረተሰብ እዩ። ሕሱር ሕብረተሰብ እዩ ኣብ ሓሶት ዝዋፈር። ምንጪ ናይ ሕሱር ሕብረተሰብ፣ ዘይስልጡን ሕብረተሰብ ሓሶት እዩ። ስለዚ ኣብዚ ሓሶት እዚ ተመርኩሶም ዝነብሩ ኩሉ ግዜ ዘይስልጡናት እዮም። ምንጪ ዘይስልጡናት ሕብረተሰብ ሓሶት እዩ። ንሕና ኸኣ ነዚ ሓሶት ብምንታይ ኢና ክነፍሽሎ? ሓንቲ ሓቂ ጥራይ። እታ ሓቂ መራር እያ። ክንድተን ሽሕ ኣልፊ ኣእላፋት ሓሰውቲ ሓቂ ሓንቲ እያ፣ ተራር እያ። ከምዛ ቁምብላ ናይ ሻዕብያ ላብ ገንዘብ ሓደራ ድብልዋ፣ ልክዕ ንዓ ትሰዳ እሞ ነቲ ሓቂ ሽዑ ነቲ ሓሶት እንታይ ፋሕ ተብሎ። ምኽንያቱ ሓቂ ሒዝካ ድቅስ ሕደር። ዋላ ኣብ መገዲ ባቡር ደቅስ። ንምንታይ እታ ባቡር ክትዘለካ ኣይኮነትን፣ ኣይትቕርበካን እያ። ሓቂ ሓቂ እዩ። ንሓቂ ነጢሩ ዝኸይድ ሰብ የለን። ንግዚኡ ይመስሎ ኸውን፣ ግን እዛ ዓለም ንሪኣ ዘለና ምስቲ እውን ኣጋጢምዋ ዘሎ እዛ ዓለም እንታይ እያ? ኩሉ ኣብ ኤሪትራ ክገብርዎ ዝሓሰቡ ዕላማታት ምዃን ኣብዎም፣ ንወያነ ዘይተኣደነ ሚልዮናት ዶላራት ከፊሎምሎም፣ ዘይተኣደነ ኣጽዋር ሂቦሞም፣ ካበይ ክረኽብዎ ኣጽዋራቶም ሕጂ? ንመን ሓትዎ? እዚ ኩሉ ዝረኣኹሞ 800 ኪሎ ሜተር ዝኸይድ፣ ካብ መቐለ ትኺል ንብሻ ዝኸይድ፣ ንዛራ ዝኸይድ ኣጽዋር ሕጂ ጠጠው መን ይኸፍሎም ነዚኦም? ስለዚ ሕጂ ኣብ ትግራይ ክኣትዉ ኣለዉ። እንተ ትግራወይቲ ሓሪዶም ድዮም፣ እንተ ትግራወይቲ ሸይጦም ድዮም፣ እንተ ትግራወይቲ ናታ ጨው ወሲዶም ድዮም፣ ዋላ ሓመዳ ወሲዶም ክከሓስዎ ኣለዉ። ናብኡ መእተዊ ክረኽቡ ተኾይኖም ከዓ፣ ኣንታ ህዝቢ ትግራይ ምስኪን፣ ኣንታ ደንጊፅናልካ ዘለና። ህዝቢ ትግራይ ስቲ ዝገርመኩም፣ ንህዝቢ ትግራይ ደይፈልጦ ትግራዋይ ጥራይ እዩ። እዚ ጥራይ። ኣነ ንህዝቢ ትግራይ ደይፈልጥ ትግራዋይ ጥራይ ኣነ ትፈልጥ። ኣነ ንህዝቢ ትግራይ ኣይፈልጠን እዩ ዝብለኒ ትግራዋይ ጥራይ። ምኽንያቱ ትግራዋይ ነቲ ሓሶት ብሓቂ መሲሉ። ኣብዚ ንሕና ንነብረሉ ዘለና ዘመን ሳምና ዘይፈልጥ ሕብረተሰብ ኣብ ትግራይ ኣሎ። ጽርግያ፣ መራኸቢ ብዙሃን፣ ማኪና ዘይፈልጥ ሕብረተሰብ። ማኪና መፂኣቶ ድሃድም ኣሎ፣ ሰበይቲ ሰብኣይ ዓብዪ። እዚ ዒባ መጉዲ ዝበሃል ሸይጠን ዝነብር ኣሎ። ኣብ ሕብረተሰብ ትግራይ ዘሎ ድኽነት ኣብ ዓለም ሙሉእ ኣሎ ዝብለኒ ዘሎ ኣብ ጃፓን ይኹን ኣብ ናይጀርያ ከይዱ ኣይረኽቦን እዩ። ድኽነት፣ ሕሱም ድኽነት ኣሎ። ነዚ ድኽነት እዚ ዝሽፍን መን እዩ እንተልኩምኒ፣ እተን ሒደት ፖላሶ ናይ ዓድዋ እዩ። ስለዚ ቀታሊ ህዝቢ ትግራይ መን እዩ? ስርዓት ናይ ትግራይ። መን እዮም ዝቐትሎም? ደቆም። ደርሆ ቦምዕት ደቃ ትፃወት ዝበሃል ትግራዋይ ጥራይ ቦምዕት ናይ ኣዲኡ ዝፃወት። ኣነ ብዘይካ ላዕለም እየ። እሶም ሃልዉ ኣይሃልዉ፣ ይሕለፈሎም ኣይሕለፈሎም፣ ኣነ ብዛዕባ ትግራይ ገንቲ ዝበሃል የብለን። ግን ከም ሰብ ናተይ ክሪኦ ከለኹ ከም ሄኖክ ቀንዲ ጸላኢ ህዝቢ ትግራይ መን እዩ እንድሕር ኢልና፣ ኣምሓራ ኣይኮነ፣ ኦሮሞ ኣይኮነ፣ ኤርትራ ኣይኮነ፣ ትግራዋይ እዩ። ዘየብሎም ኣለና፣ ዘየልምዑ ኣልሚዕና፣ ዘይሃብተሙ ሃብቲምና። ከም ህዝቢ ትግራይ ኣብ ዓለም ኣብ መኪና ምስኡ ክትስቀል ዘይትኽእል ብድኽነት ዝጨንዎ ኣብ 21 ክፍለ ዘመን ግን የለን። ኣብ ማኪና ምስ ትግራዋይ ክትስቀል ኣይትኽእልን ኢኻ። ንምንታይ እዩ ጸሊኤ ገለ መለ? ኣነ ብድኽነት ክምካሕ ኢለ ኣይኮንኩን፣ ኣነ ድኻ ኢለ ኣይኮንኩን፣ ኣነ ሃብቲመ ኣይኮንኩን። ግን ኣብዚ 21 ክፍለ ዘመን ሰናይ ምሕደራ ስኢኑ ብድኽነት ዝጨነወ ሕብረተሰብ ተሎ ህዝቢ ትግራይ እዩ። ክንደይ ካብ ሚእቲ? 85 ካብ ሚእቲ። 85 ካብ ሚእቲ ህዝቢ ትግራይ ኣብ ዓደድ ድኽነት እዩ። ሰለስተ ሰሙን ውግእ ተኻይዱ ሲ 4.5 ሚልዮን ብድኽነት ሞይቱ ይብለካ። ናበይ ከይዱ ንብረቱ? መን ወሲድዎ? ናበይ ከይዱ? ኣበይ ኣሎ ደኣ እዚ ኩሉ ሃብቲ? 85 ካብ ሚእቲ የለን። ደይነበረ። ስለዚ ደርሆ ቦምዕት ደቃ ዝፃወት እንተልኩማ ተጋሩ እዮም ቦምዕት ናይ ደቆም ስድራ ቤቶም ዝፃወቱ። ብዘይቀልዓለም ከዓ በዲሎሞም እዮም። እዚኦም ብፍላይ ማለሊት ዝበሃሉ እዞም ማሕበር ለማኖ ትግራይ ዝነበሩ በዲሎሞም እዮም። ኣደንቂሮሞም፣ ኣየምሃርዎም፣ ኣየሰልጠንዎም፣ ኣድከሞም። ትግራይ ትዕወት፣ በቃ ህወሓት ትዕወት፣ ታሪኽ ናይ መቐለ ተሰሪሑ፣ ታሪኽ ናይ ሽረ ተሰሪሑ፣ ታሪኽ ናይ ዓድዋ፣ ታሪኽ ናይ ህዝባዊ ግንባር ለጢፎም፣ ለጢፎም፣ ለጢፎም። ኩላ እንታይ ገይሮሞ? ታሪኽ ናይ ትግራይ ገይሮሞ። ንትግራይ እዚ ኩሉ ኣፅዋር ሒዞም ዕሸሞ። እዚ ኩሉ ነምሓራይ ቀቲልና፣ ቀቲልና ክንዕወት ኢና፣ ድሕሪኡ ናብ ኤርትራ ክንከይድ ኢና። ንሕና 10 ሚልዮን ኢና፣ እሶም ከዓ ወታደር ዝበሃል የለን ኣብ ኤርትራ፣ ባዶ እዩ። ሓደ ወታደር ንትምክሕቲ ደይኮንኩ፣ ሓደ ወታደር ን1000 ትግራዋይ ኣይኮነ። ንስኻ ብሓያል ስነ ኣእምሮ ኣቃውማ፣ ብሓያል ዲስፕሊን ዝተላዕጠጠ፣ ወታደራዊ ታዕሊም ዝወሰደ፣ ብግቡእ ንሃገሩ ንመስዋእቲ ካብ ገዝኡ ክወፅእ ከሎ በዲኡን በቡኡን ተመሪቑ ዝኸደ ወታደር እንተበልናሲ ብቑዕ ወታደር ኢንተርናሽናል ዘይኮነስ ልዕሊኡ እዩ። ስለዚ እዚ ዝነበረ እልፊ ኣላፋት እንተሪእኹሞ ኩናት ኣብዚ ሰለስተ ሰሙን ወይ ትሽዓተ መዓልቲ ክውዳእ ከሎ ኣብ ሑመራን ዓዲ ገሹን ሰለስተ መዓልቲ፣ ኣብ ሸራሮን ዓዲ ዋዕላን ከባቢ ዓዲ ነብሪ ዝነበረ ሰለስተ መዓልቲ፣ ኣብ መቐለን ከባቢኣን ዝነበረ ሰለስተ መዓልቲ፣ ትሽዓተ መዓልቲ ወያነ ተዋጊኡ። ናይ ክልተ ዓመት ምድላዋት ዝነበሮ ዘይተኣደነ ኣፅዋራት፣ እቲ ዝተሓተ ወታደር ዝሕዞ ብሬን ሒዙ ፀኒሑ። ትተሓተ የብሉን ዝበሃል ብሬን። ካልእ ኩሉ ኣርቢጂ ነፍሲ ወከፍ ወታደር። ኣርቢጂ ንሓደ ሰብ ትኮሶ ትግራዊ። እዚ ቀሊል ኣይኮነን እዚ ዕጥቂ እዚ። ግን እዚ ዕጥቂ እዚ እንታይ እዩ? ብደይ ሰብ እዩ። ፍሩይ ሓይሊ ተባሂሉ ናብ ሓደ ቦጋሚንዳ ኣምፃ ኣቢልካ ንዓ ብሽኩቲ ክነብልዓካ ኢና፣ ንዓ ክዳን ክንከድናካ ኢና፣ ንሓደ ጫማ ክንገዝኣልካ ኢና። እወ፣ ቃል ቃል ክነብላ ኢና ዓዲ። እዚ ሕጂ እቲ ፖለቲካ ናይ ትግራይ እዩ። ስለዚ ሓደ ምሽሕ እንተበልና ምግናን ኣይኮነን። ሕጂ ትማሊ ሰራዊት ሻዕብያ ንዑ ገዛኹም እዩ ተባሂሉ፣ ፅባሕ ንግሆ ከዓ ምፅእ ምስ በልካ ውፅልና፣ ውፅልና፣ ውፅልና። ባዕሎም ዓዲምካስ ባዕልኻ ውፃእ በሃል። ምኽንያቱ ቁምቡላ ናይ ሻዕብያ ከም ገንዘብ ሓደራ፣ ተደልያ ብፍንሽትራ፣ ተደልያ ብግንባሮም፣ ተደልያ በዚእቶም፣ ተደልያ በዚእቶም። እዚኣ ሓንቲ ጥይት ክትትኮስ ከላ ኣብ መዓላ እዚ ቅዲ ወይ ከዓ ትምህርቲ ህዝባዊ ግንባር ንዲሞክራስን ፍትሕን። ነፍሲ ወከፍ ኤርትራዊ በዚ ተዓሊሙ ዝወፀ እዩ። ስለዚ ሕጂ ንትምክሕቲ ይኮንና ንሕና ዋላ ውሑዳት ንኹን፣ ዋላ ኣብ ዓድና ከምቲ እዞም ዝብሎ የብልናን ሰብ ይበሉና፣ ግን ንኤርትራ ክገዝእ ኢሉ ዝሓስብ ሰብ ተሎ ትግራዋይ ዓሻ ጥራይ ትምሉ። ኣብዚ ብፍላይ ኣብዚ ዘመን እዚ ዋላ 110 ሚልዮን ክገዝእዎ ኣይከኣሉን። ሰለስተ ወራር ፈቲኖም፣ ሰለስተ ወራር ደቆም ደቂ ደቆም ኣብኡ ተሪፎም እዮም ጥራይ ኢሎም ከይዶም። እንታይ ሒዞም ተመሊሶም ድዮም? ስለዚ ንሕና ከምኡ ክንብል ከለና ከዓ ኣብዚ ሜድያ ከምቶም ኣሕዋትና፣ ጭልቃ ኣሕዋትና ኣብቲ ግንባር ዘለዉ ከምኦም ከዓ ንሕና ንፉዓት ክንከውን ኣለና። ኣብዚ ሜድያ ጨቕጨቕ ክነብሎም ከዓ ኣለና ንሕና። ብምንታይ? ብሓድነትና፣ ብፍቕርና፣ ሕድሕድ ምክብባር፣ ሓያላት ከዓ ክንከውን ኣለና። ኣብ ወረ ገለካ ለኽዓካ ምጥቋስ ገለ መለ ኣይኮነ። ኣብ ሓይሊ፣ ኣብ ፍልጠት ዝተመርኮሰ። ገና ከይነፈረት ከላ እታ መንገፍገፍ ናቶም ክትስላዕ ኣለዋ። ኣሜሪካዊ ዶ፣ ቻይናዊ ዶ፣ ጃፓናዊ ከምኡ ዝበሃል የለን። ንኽብረትካ ጃፓን ይኹን፣ ናሽናሊቲ ሃለኻ ኣይሃለኻ፣ ወረቐት ሃለኻ ኣይሃለኻ፣ ቆርበት ኣይሃለኻ ኣይሃለኻ፣ ደምን ዓጽምን ጥራይ ንዓኻ ክብረትካ። እዚ ቆርበት ሂቦምን ወረቐት ሂቦምን ገለ ኣነ ኣይኣምነሉን እየ። ንስኻ ዋላ ናሽናሊቲ ናይ እንግሊዝ ኣለኻ፣ ናይ ኣሜሪካ ኣለኻ፣ እዚ ቆርበት በሎ። ቆርበት ማይ ምስ ሃረሞ ድርበይ። ከምኡ ኢኻ ክትድርበ ሓንቲ መዓልቲ። እቲ ንዓኻ ክድርበየካ ዘይክእል ግን ሃገራዊ መንነት ናትካ እዩ። እስኪ ሃገራዊ መንነትና ጓልና ወድና ተቃዋሚ ዶ ደጋፊ ዶ ደይብሉ ደው። ንምንታይ? ንህላዌና ንኽብረትና። ስለዚ ህዝባዊ ግንባርን ባቡርን ሓደ እዮም እሞ ህዝባዊ ግንባር ንውሉድ ወለዶ ክቕጽል እዩ። ሰብ እዩ ዝቕየር እምበር ህዝባዊ ግንባር ኣይቅየርን እዩ። ከይትዕሽዉ፣ ከይትጋገዩ፣ ኣብዚ እቲ ቅዲ ናትኩም ኣይተባላሽዎ። ንህዝባዊ ግንባር ክቕይር ዝኽእል ሓይሊ፣ መለኮታዊ ሓይሊ፣ ናይ ሰማይን ምድሪ ዝፈጠረ ኣላህ ወይ ኣምላኽ ተዘይኮይኑ፣ ናይ ሰብ ከምዚ ኸማይ ከምዚ ኸማኹም መሽላጥ ክቕይሮ ኣይክእልን እዩ። ጻዕዳ ኹን ዋላ ቀይሕ። ስለዚ ኣብዚ እመን፣ ኣብዚ ኸኣ ንኸስ፣ ኣብዚ ኸኣ ዕጥቅኻ ገጥ ኣብል። ኣብ ሜድያ ንፉዓት ውዱባት ሓያላት ክንከውን በዚ ኣጋጣሚ ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ክላወበኩም እደሊ። ስለዚ ብዛዕባ እዚ ናይ ጣልያን እንታይ ምዃኑ ምናልባት ስራሕ ጽዕጽዕ ኢልና ኣይኣተኹን ቀንየ። ብዝኾነ ግን ኣብ ትዊተር ሓይሉ ስለ ዘሎ ኣብ ትዊተር ዲና ኣብ ገለ ዲና ክንሓምቕ የብልናን። ናይ ሎሚ ምሸት መደብና ኸኣ ህዝባዊ ግንባርን ባቡርን ሓደ እዮም። ባቡር ጉዕዞኣ ትቕጽል፣ እንዳውረደት እንዳሰቐለት ትኸይድ። ህዝባዊ ግንባር እንዳውረደ እንዳሰቐለ ኸኣ ንውሉድ ወለዶ ንዘለኣለም እዩ። ንህዝባዊ ግንባር ካብኡ ወሪድካ ከተላግስ ትኽእል ኢኻ። ንህዝባዊ ግንባር ክቕይር እየ ኢልካ ምሕሳብ ግን እዚ ካላም ፋሪቕ ይበሃል እዚ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኩሉ ሻዕ ክቡራትን ፍቑራትን ኮይንና ክንነብር ግን ሕሉፍና ከይንርስዕ፣ ታሪኽ ኣቦታትና ከይንዝንግዕ ሓደራ። ኣነ ክኸብር ወይ ክንከብር እንተኾር ኮይንና ሓቢርና ንዓና ከኽብረና ዝኽእል ኣደት መስመር ናትና እንታይ? ሃገራዊ መንነትናን ሃገራዊ ድሕነትናን። ብሃገራዊ መንነትን ብሃገራዊ ድሕነትን ዋጋ ዕዳጋ ክህልወና የብሉን። ነንሕድሕድና ኸኣ ንኸባበር እቲ ዓንዲ መስመር ናትና ኸኣ ይትረር። ስለዚ ኣብ ናይ ዝመጽእ ዘሎ ፕሮግራምና የራኽበና። ከም ወትሩ ክብርን ሞጎስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም እሞ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግር ሕግ ገቢል ኤሪትርያ።